كبرن እግዚአብሔር ይኹን ቅዱሳን እንኳን በሰላም ናብ ቤት እግዚአብሔር መጻኹም አምላክ ከም ዝበለ ጊዜ ስለዛሃበና ስሙ ብሩክ ይኹን ክብርና አምላክ ይኹን ስለዚህ ቅድሚ ናብ ቃል አምላክ መሕላፍና ካብ መዝሙር ዳዊት ምዕራፍ 9 ከነበብሞ ናብ ቃል አምላክ ከንሐልፊና ዘገልግለና ለማዓንቲ ፓስተር ግርማይ መዝሙር ዳዊት ታሽዓይ ምዕራፍ ስም ጎይታ ኢየሱስ ከንበበየ በሙሉ ልበይን እግዚአብሔር ከመስግኖ ኩሉ ተአምራትካ ክነግሬ ባኻ ክሕጎስን ክፍሳህን ወልዑል ንስኻ ንስምካ ክዝምሬ ጸላተይን ድሕሪት ምስተመለሱ ወደቁ ካብ ቅድሚ ገጽካ ወንጠፈው መሰለይን ነገረን ወዳእካሞ ጻድቅ ፈዳደ ኮይንካ ኣብ ዝፋን ተቀመጥካ ነዛብ ገናሕካዮም ነርእሳያን አጥፋእካዮም ስሞም ከዓ ንዘላለም ደምሰስካዮ ጸላቲን ሓዋሪ ተጠሪሶም ከተማታት ሲ መዘከርተ እንኳ ክሳዕ ዝጠፋ ዓነዋ እግዚአብሔር ግና ንዘላለም ነጊሱ ይነብር ዝፋኑ ንፍርዲ አዳለወ ንሱና ዓለም ብጽቅ ክፈርዳ ንህዝብታቱን በቅንዕና ክዳንዮም እዩ እግዚአብሔር ንጥቋዓት እንባ በጊዜ ጸበባ እንባዩ ወእግዚአብሔር ንዘደሊኻ አይተሐድጎመን ይኻሞ እቶም ንምስምካ ዝፈልጡ አባኻ ከመዕቆብ እዮም ክብርን እግዚአብሔር ይኹን ኦኬ ጎይታ ይመስገን ነምልኾ አምላክ ያው አምላክ እግዚአብሔር ይመስገን አማኸል ህዝብ አምላክ ምዃን ከም ትሁሉ ጊዜ ዝብሎ ክብረት እዩ አማኸልኩም ምህላዊ ብጣዕሚ እዩ ዝሕጎስ እስከ ነቲ ጎንኩም ዘለኹን ማኹም በልዎ አማኸል ከም ዝሃ ኮይነ ምምላኸይ ብጣዕሚ ሕጉስ እየ እስከበልዎ ሃሌሉያ زيادة عن هبن كبار حاوي جاهبن يسوس قويتاي يسوس قويتاي እግዚአብሔር ድማ خزاربناي ንእግዚአብሔር ተጸበየ ሓፊሩ አይፈልጥን ለማዓንቲ ከማንም ገለ ነገር ክንረክብ አይንኸልና ሙሉ ድኾነ ንኹላህና ድማ ከዕግበና ዝኽእል ግን መን ኣሎ አቦለና ከገርመኩም ናይ ሰብ ባህር እንታዩ ምሳኻ ዋላ እንተ ውዒሉ ምሳኻ ዋላ እንተ ጸኒሑ አመወዳእታ ቻውልካ ካትወስቶ ታጣውላትም ጸለይ ዘጎል ጎይታ ይመስገን ሕጅስ እንታይ ክብል ደል የጎይታ ኢየሱስ ክርስቶስ ተናባእተን ትህዝቢ ሙሱ ክስዕቦ ከሎ ኣብቲ በረኻፍቲ መጨረሻ እቶም ደቁ መዛሙርት እንታይ ኢሎሞ በቃ አፋንዎም ክኸዱ ምክንያቱ ንዖም ዝኸውን ነገር የብልና ተራኻዮም ቁጥሮም ብዙሕ ወላ ገንዘብ ተዝህልወና ነዞም ኩሎም ዝኸውን ነገርሲ የብልናን ኢሎሞ ጎይታ ግን እንታይ ይብለና አፍቲ ቃል ክነግረና ከሎስ ረአየምሞ ደንገጸሎም ይብለና ጎይታ ሽዑ እንታይ ኢልዎም ኮፋ ብልዎም ምክንያቱ ጎይታ ምፍናው አይፈቱም ብፍላይ ድማ ብጥራኻ መጽኢኻ ክትፋኖ አይፈቱም ዛትስ ዋይ መጽኢና ክንምለስ እግዚአብሔር አይደለኒ ከምዚ ሃይማኖተኛታት ኮይና መጽኢና ከምዚ ምሽ ቀደምስ ኮሙኔርና ተሳሊምካ ነገዛ ካትምለስ ገለ ጎይታ ግን ኮም አይደለኒ ጎይታ እንታይ አይደል መስለኩም መጽኢና ካብኡ ዝኾነ በረኸት ሒዝና ክንምለስ ካብኡ ዝኾነ ጽቡቕ ነገር ሒዝና ክንምለስ ለእግዚአብሔር ድሌት እግዚአብሔር መስቀል ስለዚ እግዚአብሔር ጽቡቕ ነገር ኣለዎ አንኻን ለማዓንቲና አና ድኸውን ጽቡቕ ነገር እግዚአብሔር ኣለዎ እሱ አሚነ መጽእ ለኹም ሳኹም ካብ አምላኽ ክቅበል ኢለየ መጽእ ባይ ዝሐልፍ ነገር ኩሉ ኸለኹን ግን ምንጭ ጽቡቕ ምንጭ ኩሉ ሰናይና ግን መኒ ሓደ ጎይታ እግዚአብሔር መስቀል ስለዚ ነቲ ጎንኹም ደሎ ጎይታ ለማዓንቲና አኻ ዝኸውን ቃል ኣለዎ እስከበልዎ ብርግጽ እግዚአብሔር ኮሞ ስለዝኾነ ይኹን ድብለኩም ደለኹ እግዚአብሔር ንነፍስ ወከፍና ዝኸውን ቃል ኣለዎ ጎይታ ይባል ሃሌሉያ لما أنت እግዚአብሔር زحالة فيزكركم دو خجل كلكم كلكم
ሓደ ነገር ኢለኩም ነይረ ዝክረኩም ተኾይኑ ዝክሮ ሰብ ኣሎ ዶ ዝሓለፈ ከገልግል ከለኹ ጀመርክዎ ትምህርቲ ነይሩ ምሽ ዝከረኩም ያ ምክንያቱ ሓንቲ ኣርእስቲ ወሲድና ክልተ ተሪፈናና ነይረን ምሽ ስለዚ እንታይ ኢለኩም ነይረ ሎሚ ተወዲእናዮ ፅቡቕ ተዘይወዲእናዮ ድማ ካልማዓት ክንውድኦ ኢና ኢለኩም ነይረ ግን ቃልኣት የልኩም ዝነበርኩ ግን ፕሮሚስ ግን ኣይኣትወልኩም እየ ምክንያቱ ሽዑ እንታይ ከም ዝመፅእ ኣይፈልጥን እየ ስለዚ ካልእ ግዜ ድሕሪ ተዋሂቡ ንዕድል ንዕኡ ክቕፅሎ ክእል መይቢ ከይቅፅሎ እውን ክእል ኢለኩም ነይረ ኖ ገሌኹም ትፅበዩ ከይትህልው ኢለ ሓደ ነገር ይርዳእና ኣነ እግዚኣብሔር ኣብ ዕለት ነንመዓልቲ ዝኸውን ቃል ኣለዎ ከምዚ ብስርዓት ዝኸይድ ኣምላኽ ኣይኮነን ምክንያቱ ህላውነት ናይ ነፍሲ ወከፍና እግዚኣብሔር ይርዳእ እግዚአብሔር ድማ ተረዲዩ ድማ ንነፍስ ወከፍና ዝኸውን ጽቡቕ ነገር ድማ ብግዜ ይዘበና እግዚአብሔር ይመስገን ስለዚ እሱ ተዳልየ ነይረ ዝሓለፈ ረቡዕ ግን ኣብ ልበይ ሓደ ነገር ቅድሚ ሕጂ ዘንበብክዎ ግን በቃ ልጭ ይለመፅለይ ሽዑ በቃ ኣብ ልበይ እሱ ምስ ከበደ በቃ እሞ ዋላ ንሕዋተይ ይቕረ ሓትት እሞ እዚ ልበይ ተቐመጠ ናይ ጎይታ ሓሳብ ንዑ ምሕላፍ ሕሸኒ ይለመፅ ኣለኹ እግዚአብሔር ይመስገን ተሰማምዑ ዲኹም ሳው ምክንያቱ እቲ ናይ ጎይታ ይሕሸና እቲ ናይ ጎይታ ዝኾነ ይዘዕግበና እግዚአብሔር ይመስገን ስለዚ ሎማዓንቲ እግዚአብሔር ንነፍሱ ወከፍና ዝኸውን ቃል ኣለዎ እግዚአብሔር ከፍርየና ይደልሎ እግዚአብሔር ከብዛሓና ይደልሎ እግዚአብሔር ክበፅሓና ይደልሎ እርግፀኛ ናይ ነፍሱ ወከፍኩም ጽማት ከም ዝኾነ ናተይ ጽማት ድማ ሆም እዩ ቤተ ክርስቲያን ሰዓሪት እያ ከምዚ ኢልና ክንመላለስ እኹል ኣይኮነን ኩሉ ግዜ ዝብለኩም ይሻሎ ሓንሳብ ሓንስ ሎማዓንቲ ሕጂ ብጣዕሚ ጽቡቕ መንፈስ ናይ እግዚአብሔር መንፈስ ኣብ ማእኸልና ኣሎ እዚ ግን ከፈይ ዝብል መንፈስ እዩ እግዚአብሔር ካብኡ ዝበልፅ ነገር ኣለዎ እግዚአብሔር ካብኡ ዝዓቢ ነገር ኣለዎ ስለዚ ኩሉ ግዜ ነዚ መንፈስ እዚ ክንፀብዖ ይግባአና እግዚአብሔር ይመስገን ስለዚ እስከ ንዕኡ ንፀባበዮ ሎማዓንቲ መንፈስ እግዚአብሔር ነፍሱ ወከፍና ክትንክፍ እዩ እግዚአብሔር ድማ ካብ ዘለናዮ ኸውፃና እዩ ከናቃቕሓና ከተሳዕና እግዚአብሔር ይመስገን ስለዚ እስከ ኣብ ጸሎት መንፈስ ኮይና ንጎይታ ንጸበዮ ሓንቲ ቃል ዋላ ሕዋትና ክዝሙሩና ፀኒሖምሽ ጥራይ ሓንቲ ቃል ተዛረ ክኸውን ድማ እዩ ካብቲ ብዙሕ ዝዝረብ ነገራት እቲ ሓንቲ እትዝረብ ናይ ጎይታ ቃል ህይወትና ንዘለዓለም ክትልውጦ ትኽእል እያ ህይወትና ናብ ዝበለፀ ነገር ከተዕብዮ ትኽእል እያ ህይወትና ዝበለፀት ክትገብሮ ትኽእል እያ ስለዚ ንጎይታ እንታይ ንበሎ ጎይታ ሎማዓንቲ ወላ ሓንቲ ቃል ተዛረበኒ ንበሎ እግዚአብሔር ይመስገን እግዚአብሔር ድማ ይዛረብ እዩ ከምቶም ናይ ኣሕዛብ ኣማልኽቲ ኣፍ ሃልይዎም ክዛረቡ ዘይክእሉ ዓይንቲ ሃልይዎም ክርዩ ዘይክእሉ ኣእዳዎም ሃልይዎም ክንቀሳቐሱን ገለ ነገር ክገብሩ ዘይክእሉ ከምኡ ኣይኮነን ነምልኾ ኣምላኽ ዓብዪ ኣምላኽ እዩ ከምዚ ቃል ከም ብበልና ፀናሓውና ነገረይን መሰለይን ወዳእኻ እሞ ጻድቕ ፈራዲ ኾንካ ኣብ ዝፋንካ ተቐመጥካ ነገርና ዝተወድአ ህዝቢ ኣምላኽ ኢና ነገርና ተፈጸመ ኢሉ ጎይታ ኣብ መስቀል ዝወድኣልና ህዝቢ ኣምላኽ ኢና ሕጂ ጎይታ ኣብ ዝፋኑ ኣሎ ምስ ሙሉእ ሓይሉ ምስ ክእለቱ ስለዚ እዚ ጎይታ ንነፍሱ ወከፍና ጽቡቕ ምግባር ደስ ዘብሎ ኣምላኽ ሎማዓንቲ ድማ ከምኡ ክገብር ኣብ ማእኸልና ኣሎ ሃሌሉያ እስከበልዎ ተመስገን እስከበልዎ
ከማኻ ዝበለ ወላ ሓደ ስለዘየለ ተመስገን ስለዛ ብርኽቲ መዓልቲ ተመስገን ንነፍሲ ወከፍና ጽቡቕ ነገር ለማዓን ስለዘለካ መስገነካ ኣለኹ ለዘላለም ንጉሥን አንተ ለዘላለም ጌታዬን አንተ ለዘላለም አንተ ሌላ የማመልከው የለም አንተ ሌላ የማመልከው አልኩም ተኸይሉ ደስ ይላል ብለው እስከ ልዕል ናበልና ኩለና ንእግዚአብሔር ንጽበይ የሰው ከፍ በል ለዘላለም እስከ ልዕል ክነብሎ ኩለና እግዚአብሔር ኣብ መንጎና ሰናይ ነገር ክትገብር እያ ከፍ በል ለዘላለም ከፍ በል አምላኬ እስክንወል አምላኬ ነህ አንተ ለዘላለም ንጉሥ ነህ አንተ ለዘላለም ጌታዬ ነህ አንተ ለዘላለም አንተ ሌላ የማመልከው የለም ከአንተ ሌላ የማመልከው የለም ከፍ ለዘላለም ከፍ ለዘላለም እስከ ልዕል በል ንበሎ እስከ ልዕል በል ጎይታ እስከ ልዕል አብልዎ ሃሌሉያ ጎይታ እስኻ ልዕል በል ሃሌሉያ ልዕል በል ለዘላለም ልዕል በል ጎይታ ኢየሱስ ለዘላለም ልዕል በል ልዕል በል ልዕል ኣሕዋተይ ይእትዎ ኣብ ዝፋኑ እስከ ምስጋናና በይኑ ክኸብር ልዕል ክብል ዝግብኦ ኣምላኽ ስለ ዝኾነ ኣምላኬ ነህ አንተ ለዘላለም ንጉሴ ነህ አንተ ለዘላለም ጌታዬ ነህ አንተ ለዘላለም ሌላ የማመልከው አምላኬ ነህ አንተ ለዘላለም ንጉሴ ነህ አንተ ለዘላለም ጌታዬ ነህ አንተ ለዘላለም አንተ ሌላ የማመልከው አንተ ሌላ ደግሞ እንዳየኸው
እንዳየሁት አምላክ ካንተ በቀር የለም መቼም ቢሆን አይገኝ በጥንት እንደሰማሁት በዓይኖች ደግሞ እንዳየሁት አምላክ ካንተ በቀር የለም መቼም ቢሆን አይገኝ በምድር ሆነ በሰማይ በየብስ ሆኖም በባህር ላይ ከሰው ልጆችን መካከል የለም አንተ ሚስተካከል በምድር ሆኖ በሰማይ በየብስ ሆኖም በባህር ላይ ከሰው ልጆችን መካከል የለም አንተ ሚስተካከል ከፍ ለዘላለም እስከልዕላ ብልወንዝ አምላኽ እዚ በይኑ ልዕል ዝበለ ጎይታ ከፍ በይኑ ኸዋ ጎይታ ልዕል በል ሃሌሉያ ከፍ በል ለዘላለም ከፍ በል ከፍ በል ኢየሱስ ጎይታ ከፍ በል ለዘላለም ኢየሱስ ጎይታ አምላኬ ነህ አንተ ለዘላለም ንጉሴ ነህ አንተ ለዘላለም ጌታዬ ነህ አንተ ለዘላለም ካንተ ሌላ የማመልከው የለም ካንተ ሌላ የማመልከው አምላኬ ነህ አንተ ለዘላለም ንጉሴ ነህ አንተ ለዘላለም ጌታዬ ነህ አንተ ለዘላለም ካንተ ሌላ የማመልከው የለም ካንተ ሌላ የማመልከው የለም ካንተ ሌላ የማመልከው የለም ካንተ ሌላ የማመልከው የለም ከጥንት እንደሰማሁት በዓይኖች ደግሞ እንዳየሁት አምላክ ካንተ በቀር የለም መቼም ቢሆን አይገኝ ከጥንት እስከ በልወወኒ ከጥንት እንደሰማሁት በዓይኖቼ ደግሞ እንዳየሁት አምላክ ካንተ በቀር የለም መቼም ቢሆን አይገኝ በምድር ሆኖ በሰማይ በየብስ ሆኖም በባህር ላይ ከሰው ልጆችም መካከል የለም አንተ ሚስተካከል በምድር ሆኖ በሰማይ በየብስ ሆኖም በባህር ላይ ከሰው ልጆችም መካከል አንተ ሚስተካከል ከፍ በሉ ኢየሱስ ጌታ ልዕል በል ሃሌሉያ ወይን ሃወ ከፍ ከፍ በል ከፍ በል ለሰላም ከፍ በል ኢየሱስ ወይን ልዕል በል ከፍ ከፍ በል ከፍ በል ለዘላለም ከፍ በል ከፍ በል ለዘላለም ከፍ በል አምላኬ አንተ ለዘላለም
ለዘላለም ጌታዬ አንተ ለዘላለም ካንተ ሌላ የማመልከው የለም ወዲህ ካንተ ሌላ የማመልከው የለም ካንተ ሌላ የለም ካንተ ሌላ የማመልከው የለም ተመስገን ለዘላለም ተመስገን ለዘላለም ተመስገን ለዘላለም ኢየሱስ ጎይታ ልዕል በልስኻ በይንኻ በዓል ስልጣን ጎይታ ጎይቶት ኳኻ ንስኻ ኣብ ልዕሉ በዓል ኩሉ በዓል ስልጣን ዝመስለካ ደየለ ወላ ሓደ ዝመስለካ ወላ ሓደ ዘየለ ዝወዳደረካ ወላ ሓደ ዘየለ የለን ከማኻ ሃሌሉያ ኢየሱስ ጎይታ አሜን በይንኻ ልዕል በል ጎይታ ኢየሱስ ንስኻ ልዕል ኢልካ ተረ ከቢድካ ተረ ኣብ ህይወት ነፍሲ ወከፍ ልዕል በል ኣብ ቤትካ ልዕል ኢልካ ተረ ኣብ ነፍሲ ወከፍ ህይወትና ንስኻ ልዕል ኢልካ ተረ ማንም ክብርኻ ይውሰዶ ጎይታ ኢየሱስ ይግባእካ ስለ ዝኾነ ልዕል ነብለካ ኣለና ዝመስለካ ወላ ዓደ ስለ ዘየለ ጥራይ አቦ ተመስገን አቦ ተመስገን ተመስገን ሃሌሉያ ንኽብለካ የለም ሃሌሉያ ኣብ ዘመን ህይወትና ኣዚና ዕድለኛታት ኢና ጎይታ ኢየሱስ ኦ ጎይታ ልዕል ነብለካ ኣለና ሼኩላ ማፋዳ ማሸራ ኣብ ቤትካ ዝነብሩ ብፁዓን እዮም ተባሂሉ ተጻሒፉ ኣሎ ኣነ ዕድለኛየ ኣብ ቤትካ ስለ ዘለኹ ውሉድካ ስለ ዝኾንኩ ጎይታ ሼኩላ ማፋዳ ማሸራ ኣነ የመስግነካ ኣለኹ ጎይታ ኢየሱስ ክብሪ ይበካ ኣቦ ልዕል የብለካ ኣለኹ ናይዛ መዓልቲ ሰባት ስለ ዝገበርካ ከም ቃልካ ኣይክመውትን ብህይወት ክነብር እየ ክቡር እግዚኣብሔር ድማ ኸውር እየ ሎሚ ክብርኻ ነውር ኣለና ብህይወት ሃሊና ክብርኻ ነውር ኣለና ልዕል ነብለካ ኣለና
ፍጥረት ኩሉ ይስማዕ ልዕል ዝበልካ ዝመሳሰለካ ዘይለዓብ ኣምላኽ ኢኻ ንስኻ ባኻ ንሕጎስ ባህ ይበለና ተመስገን ጎይታ ጎይታ ተመስገን ሓይሊ ኾንካና ረድኤት ኾንካና ኣብዚ ቦታ ዘለና እዚ ድማ ካባኻ እሞ ጎይታ ተመስገን እዚ ህዝቢ እዚ ብሩኽ ህዝቢ እዩ ናትካ ጥሪት ስለ ዝኾነ ደም ወድኻ ኢየሱስ ዓዲካ ናትካ ስለ ዝገበርካዮ ጥራይ ኦ ሃሌሉያ ነዚ ክምንዝዖ ክምንጥሎ ዝኽእል ማንም ሓይሊ ስለ ዘየለ ካብ ኢድካ ኸውፃና ዝኽእል ማንም ሓይሊ ስለ ዘየለ ኣነ ወቂጠኪ ኩሉ ግዜ ኣብ ቅድመይኺ ዝበልካ ጎይታ ኣብ ማእኸል ህዝብኻ ዘለኻ ጎይታ ንህዝብኻ ኩሉ ግዜ ብፅቡቕ ነገር ተፅግብ ተዕግብ ኣቦ እጂ እውን ኣብ ማእኸልና ስለ ዘለኻ ተመስገን ለዛ መዓልቲ እዚኣ ኣነ የመስግነካ ከም ቃልካ እዛ መዓልቲ እዚኣ ናይ በረኸትና መዓልቲ ስለ ዝኾነት ተመስገን ናይ ፈውስና መዓልቲ ስለ ዝኾነት ተመስገን ናይ ምንቕቓሕና መዓልቲ ስለ ዝኾነት ተመስገን ካባኻ ፅቡቕ ንቕበለላ መዓልቲ ስለ ዝኾነት ተመስገን ናብ በረኽቲ ንወፃላ መዓልቲ ስለ ዝኾነት ተመስገን ኣብ ውሽጥና ዘቐመጥካ ክቡር ነገር ዝወፀሉን ዝግለፀሉ መዓልቲ ስለ ዝኾነት ተመስገን ተረፈ ግዜና ክበረሉ ጎይታ ዓይለ ጸላኢ ኣነ ብሽም ኢየሱስ ኣሲረ ኣለኹ ኣብ ማእኸልና ግን መንፈስ ቅዱስ ንስኻ ከም ዘለኻዮ ጌርካ ተመላለስ ንስኻ ጥራይ ድማ ተዛርበን ክብሪ ኩሉ ንዓኻ ጥራይ እዩ ማንም ክብርኻ ኣይውሰድ ክብሪ ኩሉ ተጠቕሊሉ ብሽም ኢየሱስ ንዓ ይኹን ኣሜን እስከ ክብሪ ንጎይታ ሃቦ እስከ ዕለልታኹም ጣቂዒትኩም ጌርኩም ሃሌሉያ ኢየሱስ ጎይታ እዩ ሃሌሉያ እዚ ከፍ ዝብል ገና ንቤቱ ዘሐጉስ ውሒጅ ኣለዎ እግዚአብሔር ክቡር ነገር ኣለዎ ኩሉ ግዜ መፈከረይ ገይረ ከይጠቀስክዋ ዘይወርድ ትፈልጡ ኢኹም መዝሙር ዳዊት 46 ንቤቱ ዘሐጉስ ሮብ ኣለዎ ዝብል ኣሎ ኪፍታ ደይኮነ እግዚአብሔር ውሒጅ ኣለዎ ስለዚ እግዚአብሔር ብንእሽተይ ነገር ኣይንፀበዮ ከምቲ ዝኸፈትናሉ መጠን ከምኡ እግዚአብሔር ዝሰርሕ እግዚአብሔር መስገን ስለዚ ሎማ አንተ ድማ ክዛረበና እዩ እግዚአብሔር ድማ ስቁ ኢሉ ኣይዛረብን እግዚአብሔር ዛረብ ከሎ ነታ ሰማዓቶ ንዓይ ዝበለት ነፍሲ እግዚአብሔር ጽቡቕ ነገር አለው እግዚአብሔር መስገን ስለዚ ብጎይታ ደስ ይበለና ሎማ አንተ ካብ መሳፍንቲ ምዕራፍ 7 ሒዘ መጽየት ኣለኹ ናይ ጊደዎን ታሪክ ኩላህና ንፈልጦ ኢና ናይ ጊደዎን ታሪክ ኩላህና ንፈልጦ እንዲና ኣብቲ ታሪክ ከንብብ ከለኹ ኣብ ሓደ ቦታ ምስ በጻሕኩ ደው ኢላ ውሽጠይ ተቃጸለት ንቃል ደላ እሳ ድማ ምዕራፍ 6 ሞኸና ንብብ ኢና ካብ ቁጥሪ 9 ጀሚርና ምክንያቱ መታን ክስታይ ግዜ ከይወስደለይ ኩሉ ኣይ ክንሪኦን ኢና ግን መታን ክርዳኣና ሓሳቡ ግን ከነንብቦ ክንፍትን ኢና እግዚአብሔር መስገን ይረኣየኩም ኣሎ ኦኬ ወይታ መስገን ድሕር ክኢለ ቅልጥፍ ክብለ እግዚአብሔር ተረዲእኒ ዋላ ኩሉ ኣይምፃ እታ ዝደለኽዎ ሓሳብ ኣብ ውሽጠይ ተቐሚጣ ደላ እንድሕር ኣተሓላሊፈ እኹል እዩ ብዙሕ ግዜ ኣብዚ ምስ ደየብካ ሓድሽ ሓሳብ ኣብ ውሽጥኻ መንፈስ ቅዱስ ይቐብለካ እንድዩ እግዚአብሔር መስገን እቲ ጎይታ ኣብ ልበይ ደምፆ ክዛረበ ዋላ ተዳለኽዎ ተዘይበልክዎ እግዚአብሔር ግን ዝደለዮ ይዛረብ እግዚአብሔር መስገን ስለዚ ብሽም ኢየሱስ ከንብበ ምዕራፍ 7 ካብ 9 ጀሚረ ከንብበ እቲ ታሪክ ኣብ ምዕራፍ 6 ጀሚሮ ንርኢ ንዝክ ድጅምር ናይ ጊደዎን ነገር ኣሎ እስራኤላውያን ኣብ ምርኮ ዝነበሩሉ እዋን ኣይሚን ጸላእቲ ዘሸግሩሉ እዋን ነይሮም እግዚአብሔር ንጸላእቲ ሕሊፉ ኣብ ዝሃበሉ እዋን እግዚአብሔር ድማ ሓደ ነገር ገይሩ ብጊደዎን ገይሩ ክሰርሕ ከሎ ንሪኦ ኢና ካብ 9 ጀሚረ ከንብበ እሞ ኮነ ከዓ በታለይቲ እቲኣ እግዚአብሔር ንዕኡ ኣብ ኢድካ ሂበካ እሞ ተንሲኻ ናብቲ ሰፈር ወረድ ኢልዎ ንጊደዎን ይዛረቦ ደሎ ግዜ ከይንወስድ ካብ 9 ጀሚረ ደለኹ ንስኻ ሙራድ እንተፈራሕካ ግና ንስኻ ምስ ጊልያኻ ቁራ ናብቲ ሰፈር ወረድ እቲ ዝዛረቦም ክትሰምዕ ኢኻ
ድሕሪኡ ናብቲ ሰፈር ንምውራድ ኣዳውካ ክጸንዓ እየን በሎ ሽዑ ንሱ ምስ ጶራ ግሊኡ ናብ ወሰን እቶም ኣብ ሰፈር ተሰሊፎም ዝነበሩ ወረደ ሚድያናውያን ኣማሌቃውያን ኩሎም ደቂ ባራቅ ድማ ከመንበጣ ዝምብዝሖም ኣብቲ ለሰ ሰፊሮም ነበሩ ኣግማሎም ከዓ ቁፅሪ ዘይብለን ኣብ ወሰን ባሕሪ ከዓ ከም ዘሎ ሑፃ ዝምብዝሖም ነበረ ብጣዕሚ ብዙሖም ነይሮም ማለት እዩ ጊዴዎን ምስ መፀ እንሆ ሓደ ሰብ ንብፃዩ ሕልሙ ይነግሮ ይብለውን ነበረ እንሆ ሕልሚ ሓለምኩ እንሆ ከዓ ጎጎ ስገም ናብ ሰፈር ሚድያ አንከራረወ ናብ ድንኳን መፂኡ ወቕዖ ንሱ ድማ ወደቐ ንላዕሊ ኣቢሉ ከዓ ገልበጦ እቲ ድንኳን ድማ ወደቐ እቲ ብፃዩ ድማ መሊሱ እዚ ሴፍ ጊዴዎን ወዲ ዮኣስ ናይ እስራኤል ሰብ እዩ እምበር ካልእ ኣይኮነን ኣምላኽ ንሚድያንን ንኩሉ ሰፈር ኣብ ኢዱ ኣሕሊፉ ሃቦ በለ ኮነ ከዓ ጊዴዎን ነገር እዚ ሕልሚ እዚ ምፍትሑን ምስ ሰምዐ ሰገደ ድሕሪ እዚ ኣብ ሰፈር እስራኤል ተመሊሱ እግዚአብሔር ንሰፈር ሚድያን ኣብ ኢድኩም ሂብኩም እዩ እሞ ተንስኡ በለ ነዞም 300 ሰብ ድማ ኣብ 3 ስፍራ መቐሎም ኣብ ኢድ ኩሎም ከዓ መለኸት ጥራዩ ዳንሱን ኣብ ውሽጢ እቲ ዳንሱውን ፋናታት ሃቦም በሎም ድማ ንኣይ ረኣዩ ከምኡ ከዓ ግበሩ እንሆ ከዓ ኣነ ናብ ወሰን ሰፈር ምስ በጻሕኩ ክኸውን እዩ ከምቲ ኣነ ዝገብሮ ግበሩ ኣነ ምስቶም ምሳይ ዘለው ኩሎም ኮይነ መለኸት ምስ ነፋሕኩ ንስኻትኩም እውን ኣብ ዙርያይ ኩሉ እቲ ሰፈር ንፍሑ ንእግዚአብሔርን ንጊዴዎን ድማ በሉ ኣብ መጀመርታ ዓለዋ ፍርቂ ለይቲ ብኡ ዘብዕኛታት ምስ ተለወጡ ጊዴዎን እቶም ምስኡ ዝነበሩ 100 ሰብኣይን ናብቲ ወሰን ሰፈር መፁ መለኸት ከዓ ነፍሑ እቲ ኣብ ኢዶም ዝነበረ ዳንሱውን ሰበርዎ ሰለስቲኦም ጭፍራ ድማ መለኸቶም ነፍሑ ነቲ ዳንሶ ከዓ ሰበርዎ ብጸጋመይቲ ኢዶም ፋናታት ብየማነቲ ኢዶም ከዓ ክነፍሑ መለኸት ሓዙ ሰፊ እግዚአብሔርን ጊዴዎን ኢሎም ድማ ጨደሩ ነፍሲ ወከፍ ኣብ ሰፍርኡ ኣብ ዙርያ እቲ ሰፈር ቆሙ ሽዑ ብዘሎ እቲ ሰራዊት ጎየ ጨርሑን ሃዶሙን ከዓ እቲ 300 መለኸት ድማ ነፍሑ እግዚአብሔር ከዓ ሴፍ ነፍሲ ወከፍ ናብ ብፃዩን ናብ ብዘሎ እቲ ሰራዊትን ገበሮ እቲ ሰራዊት ድማ ናብ ፀረራ ኣቢሉ ክሳብ ቤት ሺጣ ክሳዕታ ኣብ ገምገም ኣቤል ማሖል ዘላ ጣባት ሃደመ ሰብ እስራኤል ድማ ካብ ንፍታሌም ካብ ኣሴርን ካብ ኩሉ ምናሴን ተኣከቡ እሞ ንሚድያናውያን ሳዒቦም ሰጎግዎም ይብለና እግዚአብሔር መስገን እዚ ታሪክ ክጅምር ከሎ እንድሕሪናዮ እስራኤላውያን በሚድያናውያን ዝተሸገሩሉ እዋን ጊዴዎን ንዝኩሬናት ምዕራፍ ክጅምር ከሎ ኣብ ሻድሻይ ምዕራፍ ሓደ ነገር ተዛሪቡ ኣምላኽ ምሳና እንተዝህሉ ነይሩስ ኣብ ምርኮዶም ወዳእና ከምዚልና ዶ ምስተሸገርና ኢሉ ብፍላይ እተን ኣብኡ ዝነበራ ግዜ ክንሪአን ይደሊ እተን ኣብ ሻድሻይ ምዕራፍ ደለዋ ነጥብታት ክንሪአን ይደሊ እንታይ ይብለና ን7 ዓመት ዝኣክል ፍረ ዘፍረይዎ ኩሉ ሚድያናውያን ወስድዎ ነይሮም ኣብቲ ቀዳማይ ምዕራፍ እንድሕሪና ደቂ እስራኤል ድማ ኣብ ቅድሚ እግዚአብሔር ክፉ ገበሩ እግዚአብሔር ከዓ 7 ዓመት ናብ ኢድ ሚድያናውያን ኣሕሊፉ ሃቦም ኢድ ሚድያናውያን ድማ ኣብ እስራኤል እንታይ ገበረት በርትዐት ደቂ እስራኤል ከዓ ብሰሪ ሚድያን እቲ ኣብ ኣኽራን ዘሎ ጎዳጉድን በዓትታትን እምባታትን ገበሩ ኮነ ድማ እስራኤል ምስ ዘርአ ብለና ሚድያናውያን ኣማሌቃውያንን ደቂ ምብራቕን ደየቡ ናብኦም ደይቦም ኣብኡ ሰፊሮም ክሳብ እቲ ንጋዝ ዘእቱ ፍረ እታ ምድሪ ኣጥፍኡ ገለ ምግቢ ኮነ በጊዕ ኮነት ብዕራይ ኮነ ኣድጎ ኮነ ኣብ እስራኤል ኣይተሓድጉን ኣይሓደጉን ኣብዚ ሕጂ ሓደ ነገር ኢና ክንርኢ ደልየት ብፍላይተን ሃይላይት ገይረን ደለኹ ክንሕዘን ይደሊ ሰን ድማ እንታይ እንድብል ደሎ እስራኤላውያን በቃ ዝዘርእዎ ዝሓዝዎም መን ወስዶ ነይሩ ፀላት እዮም ወስዶ ነይሩ ን7 ዓመት በቃ ሎሙዶ ተበሉ በቃ ፍረ ድበሃል ኣብ ህይወቶም ኣይረኣዩን ኣብ ናብሮኦም ኣይረኣዩ ሕጂ ንእስራኤላውያን ኣይኮን ብዛዕቦም ዛንታ ክንዕለል ኢለ ኣይኮን ግና ምፅየ ደለኹ ኣብ ህይወትና ክንምለስ ስለ ዝደለኹ እየ ፀላኢ ኣብዚ እዋን እዚ እውን ኣሎ ክተፍርስ ኢሉ ክገድፈካ ዘይሕሰብ ነገር እዩ ኩሉ ግዜ ካብ ፍረ ጠጠው ክብለካ ይዘሊ ኣብ ኣገልግሎትና ፍረ ዘይብልና ክንከውን ኣብ ህይወትና ፍረ ዘይብልና ኣብ ሓዳርና ፍረ ዘይብልና
ልዕሉ ኩሉ ድማ ከም ኣካል ክርስቶስ ከም ማሕበር ድማ ቤት ኣምላኽ ቤተ ክርስቲያን ናይ ክርስቶስ ድማ ፍረ ዘይብላ ክትከውን በፍጹም እዩ ዝፅዕር እዞም እስራኤላውያን ኣብዚ ከምዚ ኩነታት እዮም ነይሮም 7 ዓመት ተመፀት ፍሬኦም ወስድሎም ዘርኦም ወስድዎ ምንም ጥሪቶም ዘበለ ክበዝሕ ኣይከኣለ ንምንታይ ፀላእ ስለ ዝነበረ ኣብ ቁጥሪ 5 ግን እንታይ ይብል ኣሎ ንሳቶም ምስ ከብቶምን ድንኳውንቶምን ደየቡ ብለና ሚዳናውያን ማለት እዩ ምብዝሖም ከም አንበጣ ኮይኖም መፁ ንሳቶም ኣግማሎምን ቁጥሪ ዘይብሎም ነበሩ እሞ ከጥፍእዋ ናብቲ ሃገር ኣተው እጅግና ሓሲቦም ደለዉ ፍረ ዘይብላ ክተርፍ ጥራይ ደይኮነ ዘለዎም ፍረ ምውሳድ ጥራይ ደይኮነ ዓላማ ናይዚ ፀላእ እዚ ድማ እንታይ ነይሩ ንምንታይ መፂ ዝብለና ደሎ ከጥፍእዋ ናብቲ ሃገር ኣተው ቃል ኣምላኽ እንታይ ብለና ናይ ፀላኢ ሓሳብ ፍረ ዘይብልካ ጥራይ ክተርፍ ኣይደል ከጥፍኣካ እዩ ሓሳብ ፀላኢ ሓሳቡ ተርቕ ክሓርድ ተኽገብር ከዓ ከጥፍእ እዩ ድመፅእ ልክዕ እዞም ሜዳውያን ከዓ ኣብ እስራኤላውያን እዚ ታርጌት ገይሮም እዮም መፅኦም ኣብ ብሉይ ኪዳን ዋላ ተሃለወ ኣብቲ እዋን እቲ ፀላእቶም ንሶም ነይሮም ፍረ ጥራይ ደይኮነ ከልኪሎሞም ነይሮም ዘለዎም ዝነበሮም ጥራይ ደይኮነ ድወሰድዎ ድማ ኣብ ልዕሊኡ ድማ ሓሳቦም ዝነበረ ድማ እንታይ እዩ ከፅንትዎም ከጥፍእዎም ዘየለው ክገብርዎም ኣይፈለጥን ብኸመይ ኩነታት ንሓልፍ ኣለና ከመይ ንፈሪ ኣለና ንሕና ንፈልጥ እግዚአብሔር ንፈልጥ ቤተ ክርስቲያን ኣብዚ ዘመን ዘላ ቤተ ክርስቲያን ነዛ ብርሃን ሰማይ ጥራይ ኩንኩን ዝዛርብ ደለኹ ኣብ ዓለም ደላ ቤተ ክርስቲያን ኩሉ ናይ ጎይታ ዝኾነት ከምቲ ዝግባእ ዶ ኣላ ተፍሪ ዶላ ደገ ፀላእታት ወርስ ዶላ ሎም ግን ጎይታ ኣብ ትሕቲ ኢሉ እንታይ ቁጥሪ 6 እስራኤል ብሚድያን ብዙሕ እንታይ ኮነት ይብል ደሎ ተሸገረ ደቂ እስራኤል ከዓ ናብ እግዚአብሔር ተማህለሉ ኮነ ከዓ ደቂ እስራኤል ብሰሪ ሚድያን ናብ እግዚአብሔር ምስ ተማህለሉ እግዚአብሔር ደቂ እስራኤል ሓደ ነቢይ ሰደደሎም እግዚአብሔር ስቕ ኢሉ ፍረ ዘይብልካ ክትተርፍ ኣይደልየካን በፍጹም ቤቱ ፍረ ዘይብላ ክትከውን ፀላኢ ዘሎ ፀጋታት እንዳወሰደ ለምስት ክገብራ እግዚአብሔር ፍቃዱ ኣይኮነን ኣብዚ እንታይ ዝብለና ደሎ እግዚአብሔር ደቂ እስራኤል ሓደ ነቢይ ሰደደሎም እግዚአብሔር እንታይ ማለት እዩ ቃሉ መልእኽቱ ሰደደሎም ዝመፀ መልእኽቲ ድማ ኣው ደሎ እዩ ናብ ጊደዎን ይኸይዱ እሺው ንጊደዎን እንታይ ልዎ ጊደዎን ኣነ ድኹሜ ኣነ ክእልኔ ከም ዝነበለ ከሎ እግዚአብሔር ግን አንተ ሓያል ጀግና ይልዎ ነይሩ ሓንሳብ ብዛዕባ ቤተ ክርስቲያን ክንሓስብ ከሎና ብዙሕ ግዜ ኣብ ኣእምሮና ድመፅእ እቶም መራሕቲ ከም ዘይኮኑ እቶም ኣገልገልቲ ከም ዘይኮኑ ኢና ንብል ኖ ኖ ኖ ኖ ኖ ኖ ኖ ተኣነ ዘይጠቅሜ እትብል ዘለኻ ሰብ ንስኻ ንፀላእ ንምጥፋእ ክትከውን ትኽእል ኢኻ ንፍረ ክትከውን ትኽእል ኢኻ ስለዚ ኣነ ዝብል ነገር ኣብ ሂወትና ሂእቶ ኣነ እግዚአብሔር ንጊደዎን ይፀዊዕዎ ኣነ ድኹም እየ ዋላ ዓሌተይ ከምዚ ናበለ ክፅብፅብ ከሎ በቃ ዘይጠቅም ነገር እዩ እግዚአብሔር ግን እንታይ ይብሎ ነይሩ ንስኻ ጀግና ኢኻ ንስኺ ጀግና ኢኺ ንስኻ ጀግና ኢኻ በኣኻ እግዚአብሔር ብዙሕ ፍረ ከምፅእ ደልሎ ስለዚ እግዚአብሔር ንጊደዎን ከምኡ ኢልዎ እዩ በቃ ጊደዎን ተሸጊሩ ነይሩ እግዚአብሔር ክዛረቦ ከሎ በቃ ምእማን ዓቢኖ ከመይ ኢሉ ክኸውን ኣብ ቁጥሪ 11 ጊደዎን ዝተዛረቦ ቃል ኣብ 6 ምዕራፍ እቲ ተዛረቦ ክትሰምዕ ኦኬ ቅረታ ኣብቲ 7 ምዕራፍ ቁጥሪ 11 ሓደ ነገር ኢልዎ ኣርእስተይ ነጊረኩም ደ ኣይ ነገርኩም ፎ ፈይጤ ኣትሕዘያት መተናፍታ ክስታይ ክንበፅሕ ኢለ ቁጥሪ 11 ምክንያቱ ኣብ ኣእምሮ እስራኤላውያን ሚዳናውያን እንቶም ኣብኡ ዝነበሩ ካልኦት ክሕዝዎም ክመፁ ከለዉ ብጣዕሚ ዓብ ኮይኖም ዝረኣይዎም ነይሮም ካብ ኣምላኽ ንላዕሊ ዓብይ
መፍራሕቶም በቃ ካስብዎም ከለው ጥራይ ስምባደ ይድመጾም ተገርመኩም ሓንሳብ እቲ ከቢድና ንብሎ እቲ ኣይከውኒ ንብሎ ንዓና ኳይ ንእግዚአብሔር ግን እንታይ ቀሊል እዩ እጅ ሓደ ነገር ኢልዎ ንጊደዎን ኣብቲ ምዕራፍ 6 ብዙሕ ግዜ እዩ ምስ እግዚአብሔር ተኻቲዑ ጊደዎን እሞስኻ ትኾንካ እዚ ተኣምር ዝግበር ብሎ እግዚአብሔር ከም መገብር በቃ ማ ኣይትኸርም በራይ ኣይቲ ናደድ እሞ እንደገና እዚኣ ግበር ክብሎ እግዚአብሔር ከዓ ደይሩ ኩሉ ምስ እሞኑ ብድሕሪኡ እንታይ ገበር ብለና በቃ ኣራይ ክኸይድ ኢሉ እግዚአብሔር ከዓ ኣብ ሻውዓይ ምዕራፍ ከዓ እንድሕሪኢናዮ ሓደ ነገር ይገይሩ እቶም ሚድያናውያን ብጣዕሚ ከም ዘንበብናዮ ቀድማ ኣቢልና ካብ መጠን ንላዕሊ ብዙሓት እዮም ነይሮም ኣግማሎም ጥራይ ብለናስ ከም ሑፃ ባሕሪ ምብዝሕ ነበረ ብለን ብጣዕሚ ብዙሓት እዮም ነይሮም እዞም ደቂ እስራኤል ንውግእ ምስ ተስኡ 32,000 እዮም ነይሮም 32,000 ነቶም ኩሎም ዓቕሞም ከማን ኣይኮኑን ነይሮም ግን እግዚአብሔር እንታይ ክብሎም ኮሎ ጀሚሩ ቀዳማይ ደወሎ ንጊደው እንታይ ቶም 22,000 ገገዛኹም ኪዞም በሎ ንምንታይ እግዚአብሔር ከም ድብሎ ደሎ ጽባሕ ንጎ ዓወት ምስተረኸበ ተኽብሉ እዮም እዚኦም ዓቕምና ኢና ኮይና ክንብል ኣጸጋዕዮም ብድሕሪኡ ኸ 10,000 ተሪፎም ካብቶም 10,000 ኸ እንታይ ገይሩ ቶም 300 ጥራይ ሓዝ ቶም 300 مش ሓዘ ተረኣኻ ዋሕድን ኣብ ልዕሊኻ ፍርሓት ኣሎ ከመይ ኢሉ ክኸውን እንደገና ኸ ናብ ጊደዎን መጪ ኣብ ቁጥሪ 11 ዛብ ዘላ ግን ታኽብል ከሎ ንርኢና እግዚአብሔር ሓደ ነገር እዩ ገይርዎ ንጊደዎን እንታይ ኢልዎ ሓደ ነገር ግበር ኢልዎ ንስኻ ብዛዕባ ጸላእትኻ ኣብ ኣእምሮኻ ድሰኣልካዮ ጸላኢ ዓብዪ በቃ ደይከውን ነገር ክትሰዓር ደይክእል ኢኻ ዝመስለካ ደሎ ጸላኢኻ ግን እንታይ ምዃኑ ክትፈልጥ እንታይ ኢልዎ ከይድካ ጸላኢ እንታይ ከም ዝዛረብ እንታይ ግበሮ ኢልዎ ስምዓየ ኢልዎ ኣብ ቁጥሪ 11 እቲ ዝዛረቦ ክትሰምዕ ኢኻ ድሕሪኡ ናብቲ ሰፈር ንምውራድ ኣእዳውካ እንታይ ክኾናየን ክጸንዓየን ኢልዎ ኣርእስተይ እንታይ ይመስለኩም ጸላኢ ብዛዕባኻ እንታይ ይብል ብዘየገድስ ጸላኢ እንታይ ብዛዕባኻ ይብል እግዚአብሔር እንታይ ይብል ግን ጸላኢኸ እንታይ ይብል ንዑ ክንሪኦ የደሊ ዘለኹ እግዚአብሔር እንታይ ይብሎ ደሎ ኪድ እሞ ጸላኢ እንታይ ይዛረባሉ ምስ ሰማዕኻ ፍርሓት ዘበለ እንታይ ክኸውን ይኸባኻ ክቕንጠጥ ኣእዳውካ እንታይ ክኾናየን ድብሎ ደሎ ክጸንዓየን ሽዑ ንሱ ምስ ጶራ ጎልዩ ናብ ወሰን እቲ ኣብ ሰፈር ተሰሊፎም ዝነበሩ ወረዱ ሽዑ ጊደዎን ምስ መፀ እንሆ ሓደ ሰብ ንብጻዩ ሕልሙ ይነግሮ ይብለውን ነበረ እንሆ ሕልሚ ዓለምኩ እንሆ ከዓ ጎጎ ስገም ናብ ሰፈር ሚድያን አንከራረወ ናብ ድንኳን መጪኡ ከዓ ወቅዖ ንሱ ድማ ወደቀት ንላዕሊ ኣቢሉ ከዓ ገልበጦ ድንኳን እውን ወደቀ እጅ ሓደ ሕልሚ ዝሓለሞ ክዘራረቡ ከሎ ሰምዖም ሓቢዮም ይበዓል ጊደዎን ሰምዑ ደለው እቲኦም ግን ታይም ድብል ኣነ ከምዚ ሕሊመ ጎጎ ናይ ስገም እንዲዩ ብፍላይ ኣብ ናይ መጽሓፍ ቅዱስ ከነጽንዕ ኮለና እንድሕሪኢናዮ ካብ ስርናይ ጎጎ ዝሓሰረ ኣብ ካልኣይ ነገስ ሻውዓይ ምዕራፍ እንድሕሪኢናዮ እታ ስርን እቲ ሓርጭ ሓደ ሲቃል ክሽየጥ ከሎ እቲ ስገም ሓደ ሲቃል ክሽየጥ ከሎ እቲ ሓርጭ ግና ክልተ ሲቃል ይሽየጥ ነበረ ብለና ኣብዚ ሕጂ እንታይ ምደዶ በቲ ሓደ ወገን እዚ ጎጎ መጪኡ እንታይ ክገብሮ ከሎ ርእይዎ ሰገም ናብ ሰፈር ሚድያውያነ አንከራረወ ናብ ድንኳን መጪኡ ከዓ ወቅዖ ንሱ ድማ ወደቀ እዚ ዘይጠቅምቲ መጪ እንታይ ገበሮ ሓንቲ መዝሙር ክንዝምር ፀኒሕና ነርና ምሽ ኣብታ መዝሙር ኣስተብሂልኩም ላዶ ሓንቲ መዝሙር ኣብኡ እንታይ ብላ ኣሎ ብንእሽተይ ዳዊት ንመን ንጎልያድ ተውድቆ ምሽቶ ብንእሽተይ ጎጎ ንሚድያን ትድዕሙኾ ልክዕ እኳ እሶም ኣዳልዮም ኣነ እዛ እታ መዝሙር ምስመ መፀት በል ዛ መልእኽቲ ኢለ تا مزمور مش ريخم ما نيركم تا مزمور كم يعتبر نيرا تايد ملي بحاسخا يعقوب أخرانات تخيدو بنيشتو غوغو نميديا تدعموخو بنيشتو أمني نقوليات
ተውድቆ ንእሽተ በትሪ ከዓ እግዚኣብሔር ብዘይ መስል ነገር እዩ ዓበ ነገር ዝገብር እሳቶም ከስተናዓቆዮም ዛጎጎ መፅያ ነዚ ሚድያናውያን ክድዕሙ ኸያ ክብል ከሎ እግዚኣብሔር ግን እንታይ ድብሎ ስምዓዮ ኢልዎ ሽዑ ኣብቲ ምቱርጋም ምስ በፅሐ እዩ ደሎ እቲ ነገር ድመፀ ኣብቲ ምቱርጋም ምስ በፅሐ ኣብ ቁፅሪ እቲ ብፃይ ድማ መሊሱ እዚ ሰፍ ጊደወን ወዲ ዮኣስ ናይ እስራኤል ሰብ እዩ እምበር ካልእ ኣይኮነን ኣምላኽ ንሚድያንን ንኩሉ ሰፈርን ኣብ ኢድ ኣሕሊፉ ክህቦ ይኮነን ድብል ደሎ እንታይ ድብል ደሎ ሃቦ በለ ኮነ ከዓ ጊደወን ነገር እዚ ሕልሚ እዚ ምፍታሑን ምስ ሰምዐ ሰገደ ድሕሪ እዚ ናብ ሰፈር እስራኤል ተመለሰ ሽዑ እንታይ ክብል ጀሚሩ ዝሰምዖ ፀላኢ ኣንበድ ቢዱ ከም ዘሎ ምስ ሰምዐ እሱ ፀንዐ ብድሕሪ ናይ ምንታይ ክዛረብ ጀሚሩ መስለኩም እስኻ ናይ እምነት ቃል ክዛረብ ጀሚሩ እግዚኣብሔር ንሰፈር ሚድያን ኣብ ኢድኩም ክህበኩም ዲ ድብሎ ደሎ ሂብኩም እዩ እሞ ተንስኡ በለ ሓንሳብ ፀላኢ ባኣና ከም ዝርአድ እቲ ጎቦ ዝመስል ባኣና ከም ዝንቅጥቀጥ ክንሰምዕ ከለና ኩሉ ግዜ ብጎይታ ኢና ክንሕጓስ ኣብዚ እንድሕር ሪእናዮ እዚ ፍራሕ ዝነበረ ጊደወን እግዚኣብሔር ሓደ ሲስተም ጥራይ ጠቂሙ ንስኻ እቲ ዓብ ነገር ኢኻ ትርኢ ደለኻ እቲ ጎቦ ዝመስል ኢኻ ትርኢ ደለኻ ንሳቶም ግን ብውሽጦም በቕቢቖም ከም ዘለዉ ክትርኢ ኢኻ ክትስማዕ ሓንሳብ ኣሕዋተይ እቲ እግዚኣብሔር ዝበለልና ነገር ሰኣን ምፍላጥና ኢና ፍርሓትና ብክርስቶስ ተገበረልና ዝተፈፀመልና ብዙሕ ነገር ኣሎ ንዑ ብዘይ ምርኣይና ኩሉ ግዜ ከምዚ ምንም ነገር ዘይብልና ይመስለና እገርመኩም እግዚኣብሔር ነዞም ሰባት እዚኦም ከውፆም ከሎ ዋላ 300 ሰራዊት ኣዳልዩ 300 ሰራዊት ግን ደን ቀንዲ ኣው ደለዋ መልእኽቲ ክንወስን ደልዩ ሓደ ነገር እግዚኣብሔር ኣልሚድዎም እቲ እግዚኣብሔር ዘልመዶም ፀላኢ ብዙሕ ግዜ ሕማቕ ነገር እስኻ ክትሰምዕ ንሱ ግን ኣብ ውሽጡ እንታይ ኣለው ተንፈልጦ ብጣዕሚ እዩ ባእኻ ዝርበሽ ባእኺ ትፈርሕ ምክንያቱ ንስኺ ኣብ ውሽጢ ክደሎ ብዙሕ ግዜ ስለ ዘይትርእዮ ፀላ ግን ይርአዮ እዩ ክርኦ ከሎ ምሽቶ ኣብ መፅሓፍ ቅዱስና ንረኣዮ ምሽ ንኢዮብሲ ምሽቶ ናብ ሰይጣንሲ ናብ እግዚኣብሔር መፂ ብዛዕባ ኢዮብ ምስ ክዛረብ ከሎ እንታይ ኢልዎ ዘርካ መፂኻ እሞ ከተበሎ ርኢኻዮ ዶ ከም ኢዮብ ወደይ እሙን ክብሎ ከሎ ሽዑ እንታይ ኢልዎ ሰይጣን እዚ ደኣ እንታይ ኢኻ ትብል ዘለኻ ንስኻ እንታይ ጌርካ ኢኻ ኢልዎ ኣይፈለጦን እንታይ ኢልዎ ደሎ እግዚኣብሔር ካን ሰይጣን ከም ኢዮብ ገይሩ ንኣምላኽ ዝፈርእ ሰብ ካብ ክፉእ ዝረሓቐ ፍጹም ቅኑዕን ሰብ ኣብ ምድሪ የልበን እሞ ንባርያይ ኢዮብሲ ኣስተቢልካ ልዶ በሎ ሰይጣን ከዓ ንእግዚኣብሔር መለሰሉ በሎውን ራይዎ ኢዮብ ንኣምላኽ ዝፈረስቲ ብኸምኡ ድዩ ንስኻ ንዕኡ ምስ ቤቱን ኣብ ዝርኡ ዘሎ ኩሉ ዶ ሓፂርካዮ የለኻን እንተግባር ኢዱ ባሪኽካዮ ጥሪቱ ድማ ንምድሪ መሊእዎ ኣሎ መን እዩ ዝዛረብ ደሎ እዚ ሰይጣን እኳ እዩ ዝዛረብ ደሎ ከምዚ ጌርካ ባሪኽካዮ ካብ እዮም ላዕሊ ኮስኻ ተባሪኽካ ኢኻ ካብ እዮም ላዕሊ ኮስኺ ተባሪኽካ ኢኺ ሰይጣን ብዛዕባኻ ተዛረብ ትትበሃል እዚኣ እኮ ብረኽቲ እያ ብደም ክቡር ዝኾነ ኳ ዓዲጋ ጓል ንጉስ ኳ ወዲ ንጉስ ኳ ኢሉ ዝምስክረልካ ስለዚ ከምኡ እኮ ድብል ደሎ ኣብ ኢያሱ ድሕር ከይድና ከኣስ እታ ረሃብ ምሽ በዓል ኢያሱ ነታ ከተማ ክወርስዋ ኢሎም ክስልዩ ምስ ከዱ ዝረኣይዎ ብዙሕ ነገር ነይሩ እሳቶም ብዛዕባኦም እንታይም ተዛሪቦም ነይሮም እዚኦም ጉልበተኛታት እዮም ናይ ውግእ ሰባት እዮም ከምዚኦም ክበልዑናን ክውሕጥናዮም ንሕና እንጀሮኦም ኢና ክብሉ ጀሚሮም ምሽቶ እሳ ግን እንታይ ኢላ ተዛሪባ ነይራ ኣብ ኢያሱ ምዕራፍ 2 ደሎ ኢያሱ ምዕራፍ 2
9:11 እንታይ ነቶም ሰባት ከበለቶም ናይ ኣምላኽ ሰብ እኮ ይኮነትን ጸላኢቶም እኳ ገና ውሽጦም እንታይ ከም ዘሎ እንታይ ብላሉ እግዚአብሔር እዛ ሃገር እዚኣ ከም ዝሃበኩም ገና ይሃቦምን ደሎኮ ሳግን እንታይ ትብል ደላ ከም ዝሃበኩም ፍርሃትኩም ድማ ኣብ ልዕሌና ከም ዝወደቀ ኩሎም ኣብዛ ሃገር ዝነብሩ ከዓ ኣብ ቅድሜኹም ከም ዝመኸኹ ፈለጥኩ እታ ካብ ምድሪ ግብፂ ክትወፁ ከለኹም እግዚአብሔር ባሕሪ ኤርትራ ኣብ ቅድሜኹም ከም ዘንቀጾ ኣብ ስግር ዮርዳኖስ ኣብ ዝነበሩ ክልቲኦም ነገስታት ኣሞራውያን ከዓ ዝገበርክምዎ ንሲሆንን ንዓውግን ከም ዘጥፋእክምዎን ሰሚዕና ኢና እሞ እግዚአብሔር ኣምላኩም ንሱ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እሞ ምስ ሰማዕናዮ ልብና እንታይ ኮነ መኸኸ መን እዩ ልቢ ጸላኢ መኸኽ እግዚአብሔር ኮነ ንጊዴዎን ከርእዮ ደልዩ ደሎ ጸላኢ ብኡ ከም ዝፈርሕ ከርእዮ ደልዩ ደሎ ንስኻ ኢኻ ንጸላኢ ትፈርሑ ደለኻ እምበር ከድካ ምስ ሰማዕኻ ሰሜም ከቅንዓኻ ክፈርኻ ኣብዚ ከዓ ረሃብ ትዛርቦ ደላ ጡር ጌራ ትዛርብ ደላ እግዚአብሔር ኣምላኩም ሲ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እሞ ምስ ሰማዕናዮ ልብና መኸኸ ኣብ ቅድሜኹም ድማ ትንፋስ ኣብ ሰብ ናይ ኮነትን ይቆማት እዚ መን ይኹም ድብል ደሎ ጸላኢ ኩሉ ግዜ ብዛዕባና ዋላ ንዓና ድስማዓና ካልእ ተኾነ ብልቡ ግን ፍርሓት እዩ ዝምልኦ ንስኻ ክትመጽእ ከላ እዚ ወዲ ኣምላኽ ከዓ መፀ እዛ ጓል ኣምላኽ ከዓ መፀት እዩ ዝብል ንሕና ኢና እንደነስተብሉ ኣሕዋተይ እግዚአብሔር እኮ ኣባና ዝቐመጦ ክቡር ነገር ኣሎ ኣባና ኣብ ነፍሲ ወከፍና ዝቐመጦ ክቡር ነገር ኣሎ ጸላኢ ንዑር እዩ ዝፈርሖ ንግርማይ ደይኮነ ኣብ ግርማይ ኣቐሚጦ ደሎ ነገር ጸላኢ ይፈርሖ ስለዚ ጊዴዎን እቲ ዝሰምዖ ወይ ለየኸይ ኣነ ባእየ ሸኺዐ ነይረ ይኸው ጀሚሩ እንታይ ኸ ሸኺዐ ነይሩ መስለኩም እሱ ንዖም ፈርሖም ትህዝቢ ንዖም ፈርሖም ምክንያቱ ፈሪሑ እዩ ዘይከውን ነገር ዝገብር ነይሩ ምሽ ጊዴዎን ኣብ ዘይከውን ነገር ዘይከውን ስራሕ ይሰርሕ ነይሩ ፍርሓት ኣብ ካሊእ ደእትወካ ወዲ መን ምዃንካ እንድሕር ፈይትካ ግን ፍርሓት ፍቅሪ ምስ ኣምላኽ ደላትካ ርክብ ንኣምላኽ ምፍላጥካ ግን ንፍርሓት እንታይ ተግብራ እያ ተባረራ እግዚአብሔር ይመስገን ስለዚ ንኣምላኹ ምስ ፈለጠ ወይ ለየኸይ ንሕና በኣይና ንሕና ንፈርሖም ደለና በር ካባና ንላዕል መኺኾም ደለዉ መን እዮም ንሳቶም እዮም ክብል ጀሚሩ ሽዑ እሱ ድማ ዝኣሚኑ ነቲ ህዝቢ ድማ ከተሓላልፎ ኣለኹ ንሪኦ ብድሕሪኡ ግን ሓደ ነገር እዮም ገይሮም ኣብኡ ዘደንቕ ነገር ገይሮም ጊዴዎን ናብቲ ህዝቢ ኸይዱ በቃ ብድሕሪኡ ትብዓት ተመሊኡ እግዚአብሔር ድማ ብዘገርም ነገር ብውግእ ኣይኮነ ብኩናት ኣይኮነ ብሴፍ ኣይኮነ ክትሓስቡ ከለኻ ከማን ብዘገርም ነገር ሰለስተ ነገር ግበሩ ኢልዎም ኣብ ምዕራፍ 7:16 ነዞም 300 ሰብ ድማ ኣብ 3 ጭፍራ መቐሎም ኣብ ኢድ ኩሎም ከዓ መለኸትን ጥራይ ዳንሶ ኣብ ውሽጢ እቲ ዳንሶ እውን ፋናታት ሃቦም እዚ ዳንሶ ዝብል ደሎ ብኣብቲ ትግርኛና ክነምፆ ከለና ኣብቲ ሓድሽ ትርጉም ሳርማ እዩ ዝብሎ ሳርማ እዚ ሳርማ ብስእሊ ከርእየኩም እየ ነፍሲ ወከፍ ከዓ ኣብ ሰስፍርኡ ኣብ ዙርያ እቲ ሰፈር ቆሙ ይብለና እቲ ሓንቲ ዝገበራ ነገር እንተሃለወት ንኩሎም እንታይ ኢልዎም መለኸት ሓደ ጥራይ ዝኾነ ሳርማ ኣብ ውሽጢ እቲ ሳርማ ድማ እንታይ ግበሩ ኢልዎም ፋናታት ሃቦም ሕጂ መታን ክርዳእና እታ መጀመርያ ሓደ ነገር ዝሃቦም እዛ መለኸት እያ እታ መለኸት ኣብቲ እዋን እቲ ዝጥቀምሉ ነበረ መለኸት ካብ ናይ በጊዕ ቀርኒ ዝተወሰደ እሱ እዮም ዝጥቀሙ ነይሮም እቲ መለኸት ክንፋሕ ከሎ ድማ ክተት ዓይነት ይኸውን ማለት እዩ ተኻልአይቲ ኣዳልው ዝበሎም ድማ ፋና እያ ነይራ እታ ፋና ድማ ብፍሉይ ዝኾነ ምግላፅ ኣብኡ ተዋሂባቶ ደላ ድማ ኣብቲ ሳርማ ከእትውዋ እሞ ሽዑ ንውግእ ገጾም ክኸዱ ኣይ ቲንክ ነፍሱ ወከፍና ዳርጋ ብዙሓት ሲ እዚ ናይ ውትድርና ነገር ሲ ይፈለጥ ኢና
ንወታደር ካብቲ ዘድልዮ ቀንዲ ነገር እንታይ እዩ ውግእ ክኸይድ ከሎ ብጀካ መሳርሒ ማለት ከም መሳርሒ ንላዕሊ ኸማን ማይ ምሽ ማይ ኣውራ ደድልዮ ማይ ብጣዕሚ ኣገዳሲ ስለ ዝኾነ ብዘይ ማይ ሰራዊት ነዊዕ ክኸይድ ኣይክእልን ማይ እንድሕር ሲኢኑ ካብ ፀላኢ ንላዕሊ ተጎዲኡ ዝሰዓር ሳርማ ተዋሂብዎም ማይ መሊእኩሞ ኺዱ ኣይባሎምን ሳርማ ንምንታይ ድዋሃበካ ማይ ክትመልኦምሽ እዚኦም ግን እንታይ ድብሎም ደሎ ሳርማ ኸማ እንታይ ኢልዎም ጥርሑ ሳርማ ኢልዎም ጥርሑ ሳርማ ምስኡ ኸ እንታይ ግበሩ ኢልዎም ነቲ ፋናታት ኣብ ምንታይ እትውዎ ኣብቲ ሳርማ ውሽጢ እትውዎ ኢልዎም እንታይ ኢሎም ነዞም 300 ሰብ ድማ ኣብ 3 ጭፍራ መቐሎም ኣብ ኢድ ኩሎም ከዓ መለኸትን ጥራዩ ዳንሶን ኣብ ውሽጢ እቲ ዳንሶ እውን ፋናታት ሃቦም ሽዑ ትሕቲ ኢልና 21 እንድሕር ከይድና እንታይ ዝብል ነፍሲ ወከፍ ከዓ ኣብ ሰስፍርኡ ኣብ ዙርያ እቲ ሰፈር ቆመ እጅራይዎ ሒዞሞ ዘለዉ እንታይ ነይሩ ፋናታት ኣለዉ ንስኦም ሳርማ ኣሎ ኣብ ልዕሊኡ ከዓ ነፍሲ ወከፍ ከዓ መለኸት ተዋሂቦም ነፍሲ ወከፎም እዩ ዝብል ነፍሲ ወከፎም ኣብ ልዕሊኡ ድማ ነፍሲ ወከፍ ድማ ኣብ ሰስፍርኡ ኣብ ዙርያ እቲ ሰፈር ቆሙ ሕጂ ህዝቢ ኣምላክ ቀንዲ ንፀላይ ክስዕር ዝገብሮ እንድሕር ሃልዩ ነናት ዕዮ ክዓይ ከሎ እዩ ኣብዘይ ዕዮኻ እንድሕር ኣቲኻ ብዙሕ ግዜ ተሸገር ኢኻ ኣብዚ ከዓ ኣብ ናቶም ሰፈር ካብቲ ፀላይ ኣብዚ ዘመን እዚ ቤት ኣምላክ ሓሚስዋ ዘሎ ነገር እንታይ ምዃኑ ትፈልጡ ዲኹም ኣነ ብዘይ ቦታይ ኣትየ መገልገል ተጀሚረ ሽግር ይፍጠር እዚ ኢድ እዚ እግሪ ክኸውን የተኢሉ ሽግር ይኽመፅ እሳቶም ግን እንታይ ብለና ደሎ ነፍሲ ወከፍ ኣብ ሰስፍርኡ ቆመ ኣብ ቦታና ጠጠው ተኢልና ንፀላእ ንስዕር ምድፋእ ክመፅእ ከሎ ኣነ ናይ ሓወይ ቦታ ናይ ሓብተይ ቦታ ክዳፋእ ክመፅእ ከለኹ ግን ንፀላእ ዕድል የድህቡ እዞም ሰባት እዚኦም እዚ ገይሮም ብድሕሪኡ ሓደ ነገር እዮም ገይሮም እዚ ነገር ምስ ገበሩ ኣብ ሰስፍር ምስ ቆሙ ጊዴዎን ሓደ ነገር ተዛሪቦም ኣነ ዝነግረኩም ኢሉ ኣብታ ኣነ ዝነግረኩም እዋን ኣብ ፍርቂ ለይቲ እዋን ለውጢ ናይ እቲ ሓለውቲ ክቀያየሩ ከለዉ ኣነ ሽዑ ምልክት ገብረልኩም እሞ ብ300 ነበሩ በ100 እዮም ተፈላለዮም ነይሮም ሕጂ ኣብ ስእሊ መታን ክርዳኣና በቃ እቲ ምድላዋት ክገብር ከሎ ዕሽነት እዩ ደምስል ኣብቲ ክገብርዎ ከለዉ ደርኢ እንታይም ክገብሩ ጀሚሮም ሽዑ በቃ ሳርማ ኣክብ ኮይኑ ሳርማ ንነፍሲ ወከፎም ዝኸቡ ፋናታት ኣክብ ንነፍሲ ወከፎም ሕጂ ክርዮም ከሎ ሓደ ንውግእ ክኸይድ ዝፈለጥ ክርዮም ከሎ እንታይ ኣያሽዮም እዚኦም እንታይ ዝገብሩ ዘለዉ እዩ ዝብሎ እሞ ከዓ እቲ ሳርማ ከዓ ማይ ክንዲ ዝመልእሉ ከዓ እንታይ ክገብሮ ከሎ ድነና ነቲ ፋና ኣብቲ እንታይ ከእትዎ ከለዉ ንርኢ ኣብቲ ሳርማ ውሽጢ ከእትዎ ከለዉ ንርኢ ሽዑ ቁጥሪ 20 እንታይ ኢሎም ሰለስቲኦም ጭፍራ ድማ መለኸቶም ነፍሑ ነቲ ዳንሶ ከዓ እንታይ ገበርዎ ሰበርዎ ብፀጋመይቲ ኢዶም ፋናታት ብየማነይቲ ኢዶም ከዓ ክነፍሑ መለኸት ሓዙ ሴፍ እግዚኣብሔር ጊዴዎን ኢሎም ድማ ጨደሩ ኣብቲ ሓድሽ ትርጉም ዝረኸብክዎ እንታይ ይብል ደሎ ሓድሽ ትርጉም ቁጥሪ 20 እቶም ዝተረፉ ክልተ ጋንታታት ድማ መለኸቶም ነፍሑ ነቲ ሳራሙ ሰበርዎ ኩሎም ከዓ ኣብዚኣ ሓዙለይ ኩሎም ከዓ ብፀጋመይቲ ኢዶም መብራህቲ ብየማነይቲ ኢዶም ከዓ መለኸት ሓዙ እዚ ኩናት እግዚኣብሔርን ጊዴዎን ኢሎም ከዓ ጨደሩ ብለን ሕጂ ኩላቶም ዝገብርዎ ዘሎ ሓደ ዓይነት ዕዮም ዳዕዩ ደለዉ እንታይም ገይሮም ድብለና ደሎ መለኸት ነፍሑ ብፀጋመይቲ ኢዶም እንታይ ሒዞም ኣለዉ መብራህቲ ብየማነ ኢዶም ከዓ መለኸት ሒዞም ኣለዉ ናብቲ ሰራዊት ናይ ፀላእ ምስ ከዱት ቀዳማይ ዝገበርዎ ነገር እንታይ ነይሩ ነቲ ሳርማ ሰበርዎ ሕጂ እንታይም ገይሮም ለይቲ ስለ ዝነበረ እቲ ሳርማ ኣብቲ እቲ ሓዊ እቲ መብራህቲ ኣብቲ ሳርማ ሒዞሞ ኸይዶም ኣብቲ ትክክለኛ እዋን ምስ በፅሐ እቲ ሳርማ እንታይ ኮይኑ
ሰበርዎ ምስ ሰበርዎ ሽዑ መለኸት ነፍዑ ትብርሃኖም ድማ እንታይ ገበርዎ አልዓለዎ ኣብዚ ከሪኤና ከሎ በቃ ከምዚኦም ገይሮም ነይሩ ኩሎም ድማ ይዝብለና ሕጂ ክትሪኦ ከለኻ ናይ ዕሽነት ስራሕ ይድመስ ዘይጠቅም ነገር እንታይ እዮም እዚኦም ሲታይ ፃወት ድዮም ደለው ይትብል ክሓስቦ ከለኹ ስቦ እዚ ሳርማ እንታይ እዩ እዚ ፋናስ እንታይ እዩ እዚ መለኸትስ እንታይ እዩ ንፀላእስ ብኸመይ ይድስዕሮ ኣብዚ ዘመን ዝኸይለ ይሓስብ ነይረ እቲ ሓደ ኣብ ልበይ ዝመፀለይ እሞ ከዓ ክሓስቦ ከለኹ ድማ ኣብ ውሽጢ ዝረትዓነ ነገር እንተሃለወ ኣብቲ ውሽጢ ሳርማ እንታይ ኣትዩ ነይሩ ፋናታት ኣትዩ ነይሩ ክበርህ ቃፃፀል ዘለዎ ነገር ነይሩ ኣብቲ ሳርማ ኣትዩ እቲ ሳርማ ግን እቲ ሓዊ ክረአ እንተኮይኑ ግን እቲ ሳርማ እንታይ ክግበር ነይርዎ ክስበር ነይሩ ናብ ህይወትና መፅእ ክሪኢ ከለኹስ ቃል ኣምላኽስ እንታይ ይብለና ንሕና ንስኻትኩም መሕደሪ መንፈስ ቅዱስ እዩ ኣብ ነፍሲ ወከፍ መንፈስ ቅዱስ ኣሎ ኣብ ነፍሲ ወከፍ ሰብ ብፍላይ ዳግም ዝተወለደ ማለት እዩ መንፈስ ቅዱስ ኣሎ ቃል ኣምላኽ ነዚ ስጋና እንታይ ዝብሎ መሬት ብሎ ምሽ ኣብ ካልኣይ ቆሮንጦስ ተዘይተጋጊ ኣብ ራብዓይ ምዕራፍ እንታይ ዝብል ኣሎ ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት ጎይታስ ኣብቲ ኣቕሓ መሬት ክቡር ነገር ኣቐሚጡሎ እዚ መሬት እዚ እዚ ስጋና እዩ ንፀላኢ ክትስዕር ትኾንካ ስጋኻ ክመውት ኣለዎ ብዙሕ ግዜ እዚ ስጋ እዚ ድሕር ዘይሞይቱ ኣብ መንፈሳዊ ነገር ዓወት ክትረክብ ብጣዕሚ ኣሸጋሪ እዚ ስጋ ናተሰአ ክዋጋእ ክጅ ሳርማ ይሰበር እዚ ምድራዊ ዝኾነ ሓሳብ ይሰበር ስጋዊ ዝኾነ ሓሳብ ናይ መሬት ዝኾነ ሓሳብ ይሰበር ናይ መንፈስ ቅዱስ ዝኾነ ነገር ይረአ ፀላኢ እሱ ክሪኦ ከሎ ይድስምበድ እቲ ሳርማ እንታይ ክኾነ ይብለና ሰበርዎ ሓደ ነገር ከሪአኩም እየ እዛ ካልአይቲ ስእሊ ትሪእዋ ኣለኹም ምዝ ከነንብቦ ዝፀናሕና ገለ ዝተለወጠ ነገር ኣለዋ ክነግረኒ ዝኽእል ሰብ ኣሎ አቤት ኦኬ ተሳርማ ተሰራላ ኦኬ አው ካለ ግን ሰለስተ ነገር አቤት እሱ ሕጂ ዝበሎም ነገር ነይሩ ምሽ ብየማኖም እንታይ ክሕዙ ነጊርዎም ነይሩ ፋና ፀጋሞም እንታይ ክሕዙ ነጊርዎም ነይሩ መላኸት ኣብ ልዕሊኡ ከዓ ኩሎም ከዓ ሓደ ክኾኑ ነጊርዎም ነይሩ ምሽ ሰለስተ ነገር ረኣዩ ላይ ኣብዚ እዛ ስእሊ እዚኣ ጌጋ ስእሊ ስለ ዝኾነት እየ ደሪአኩም ዘለኹ ጌጋ ስእሊ እያ ትክክል ኣይኮነትን ታሪኹም ኣለኹም እቲ ሓደ ቀዳማይ ነገር ብፀጋም ሓዝ ተባህለ ብምንታይ ሒዙ ዘሎ ብየማን ሒዙ ኣሎ እቲ ካልኣይ ከዓ እንድሕር ሪኢኹሞ ብፀጋም ሒዙ እታ የማነይቲ ዘላ ክስታዩ ግን እንታይ ገይርዋ ኣሎ ለለኹም ንፋሕ ተባሂሉ ከሎ እታ መንፍሒት ግን ናብያ ውሪዱ ኣሎ ኣይነፍሕን እዩ ደሎ እቲ ሳልሳይ ክረኣይዎ እታ ፋና ደየላ እታ መንፋሕ ጥራይ ሒዙሉ ፋሕ ኢሎም ረኣይዎ ሓድነት ዘይምህላው ፀላኢ ከይትስዕሮ ይገብረካ ኩሉኻ ንዝተባሃልካዮ ነገር ጠጠው ክትብል ከለኻ ፀላኢ ይሰዓረ እዚኣ ጌጋ ስእሊ ስለ ዝኾነት እያ ዘርእየኩም ዘለኹ እታ ትክክለኛ ስእሊ ግን እንድሕር ሪኢኹማ እዛ ብድሕሪት ደላ ኣይዎ እዚኦም ትክክለኛ ከምቲ እግዚኣብሔር ዝበሎም ኩሎም ሓደ ዓይነት ነገር ገይሮም ይኸዱ ኣለዉ ፀላእኻ እንታይ ይኸውን መስለኩም ብድሕሪኡ
بنوح عمت بوزح نجر زخسرنا له نجر كم إسرائيلاوان كثيرهم فرزي بلهم حليفهم كيدم عود زوهابهم نجر جنا نرئ لنا منفس قدوس نبيت كريستيان من نقاقح نسي السو سرعو بحيلك سرح له أبز الزمن زي كنت أموت زلنا نجر تحلوه ناي منفس قدوس إيه إذ منفس زي مزمت سيو تسأل عد السعر سقاو نجر كسبر علوه إذا صار ما يسبر له تبرهان يوسع أم نفس وقفنا سقاو نجر ندحر علو لتنايك زابير نجر كي إيه تحزو نجري أبز كنت يلوم قدامين كيدو مو نتصار ما يهم قدم تصبر ويلوم قدم صار ما هم صبروا داريوها تبرهان تايخون يوسع تحوي يوسع يكأسأل منفس قدوس كأي نحدكم أبز الزمن زي منفس قدوس إيو أدلنا هبو أب كل هيوت ناديو أب نبرا نادي أب حدارنا زدخمنا له نجر على لودو أب يوحنس 10 تخلت معرفش كويت عيسى كريستوس بزعبا فرد فري أقل كزارب كلون تايلوس رؤسو اندار عين تايلوس تفرس سرناي انت زي موتت مود ما انت زي تقبرت شعو تايتخونيا بزع فره يتفرني سجا تزي مويتو حساب السجا إذا مدراو زخون السجا ندحر زي مويتا حواتي تزي تسبره نفس وقف دشجر نعنا نيوتنا دشجر الناس نمحبر أملاق دشجران السي نسبة أملاق دشجر النسي أجي بقى استمهر كون نجر تحلوه إذا السجا ونجر يسبر مدراو زخون نجر يسبر اتناي منفس قدوس نجر جن يوسع قبل عليه أم نفس وقفنا سعاريت بيت كريستيان عينيتي عند حريلنا كم حادث تخيلها أبتقدم بينا درعنا عند حرينا ده خيدهم نجر كوي بيمان حازونا تبهالت حادث أقامي زعز تاي أنا كم عود خيد جبل بقى نو نتسألك تسعرون حركونك كم حادث توتسألك كم حادث نوتسألنا مسوق هذا حزو نجر انت هلو ودمان تاي نيرو ملاقتي نير زك خون كله ليت خوينو ملاخت مسنفحو صلاين تاي كون يتبلنا تناوت بتعام تناوت من مسم كي تواقعوا نحد حدهم تايم قبر بلنا تتعفو يزبلنا نحد حدهم تتعفو من مسم كيدم نتسأل عز قبرون تنز قبر والنقر زين مقيرم نير سارمهم سبيرهم فانوهم على إلهم ملخوتهم كانت هاجرهم فيها منفس قدوس ملأن منفس قدوس زاري هيوات كلونا مسؤول ما زي فلاد ما زحلفون دقاق يمو ينقر الناس نبرة هاي مسكانة هيوات حلو كغرمكم مقروم رام كل جزء تسألعي الدل محبي نتسألعي كنت سعره دحركونك كل جزء ناي مسكانة ملخت كنفع باك نجر يملأ أنا كنت أخبره أنا كنت كمسكني نجر يتسبق أنا كنت أخبره كمسكني كنفل كنكل على النجزابير مسكن أبدي أم باقو سال سيم عرف سنتايلو أم بلس أكت أمببن أبعد أخلت ويني فرا أيكهبن فرا أولع كتألم جره مجبون أيكهبن يو أباقي كابدن بختف أحاون أبدن بيتك السانين أنا جنا بجزابير بح كلني بأملاخ متحني كانت خوني زين تسأل على رؤسه دوزرولو نجارات كي تملأ ختمسكن كلها يداناجر وا انتاي داي نغرو إذا نجار يتملأ اللونسي سجنا مسكنال مسكانا حواتي حيلي قال ناي مسكانا ملختنا كل جزء نفع تلاقي رؤسو زيرو كهدم زقبرون السيو
أمس أقرم رام تكون كل خاجن كلال يخا كل جزء وايخا وتكلل إسرائيلوان زين سلسلة زي مسكبروا نبعود قطعهم كم رعوا خلون رينا أبقى دم يسموه حدا ناي حزب أملاخ مسكنا سكاب كندي حيال مخانو كاري نايلو أبقى دم يسموه الرابع معرف نتابل كونو خا تتابوت كيدان إجزابير ناب سفر مسأتوه بزولو إسرائيل مدري كسب تندقدق بزح على البلو فلسطينيين كأن تدمت على التام السمعو زي أب سفر إبراويان زلو دمتي بزح على التاس انتهي كون إيو بلو تابوت إجزابير ناب سفر كم زعتوه خا فلاتو فلسطينيين كأ أملاخ ناب سفر مت إيو يلام بزح فرهو بلو دما كان محجي كم زي زبالة نجر هيكون نمو داينو ويلنا إلى سمعهم ترى انتهي كم خلون رينا أورماي مخنياتو أب دونكان تعرف كان انتهي سمع دمت على التهي سمع يدك زابير كان انتهي تقبر حيلي تقبر يزولنا مسكانا ملختنا خنفع إلى كنفع كلنا تلا انتهي تقول مثلكم ويلنا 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 بدحريو ندحرينا يوم ميداناويان حديمهم كدو يزبلنا بدحريو زي مفراي أب إسرائيل أي تراين بدحريو كبتهم دي تريتهم ديو دوستلهم ما نم أي تراخبن نمن تاي مسلكم تنسلست زي النجار كيرو نسأل أدما بما نم مسارح ديكونا بزن نجارات زين شعيرامو أب عود بتيا يحواتي هذا ما لغت خد حلال في دليل له إجزابير ناب كبر خوت عنا يدلله إجزابير نجاراتنا خبك دليل له زي مفراي مخانتنا تأو قبله يدلله إجزابير ناتوز خونه أوشتنا زلوا نجار كتكم دلله أنا النتنا يسافر إذا سجاو نجار تسيرو إذا منفس قدس نجار يرى نسخاتكم نيجزابير بيت مقدس يخم منفس قدس أباهم كم زلوا مش تكون متبل تقصي أبز حذاء تسني حنيرة واني أبز نتابلسي بيت مقدس أملاخ مخانكم منفس أملاخ أباخاتكم حدير مهلا دو ما يتفلتون يخم كبور نجار أوش تخال حوي كبور نجار أوش تخل حفتي أي تعاطو نعوز عاطو صار ما يسبر نتيك زابير أبا خد أموت أو نجار عاطو نجار يسبر إذا وانا زي جبونا وانا واتشيت على أزري الأوان يخون أمين دو إجزابير كم مخجبر يدلله أم نابرانا أبهي وتنا أبزا محبر إذا إجزابير كم مخجبر يدلله زتعاطو نجار تسيرو كبر أملاك واتسه نجزابير زخون كبر نجار مسواتة بدحرية سلاي ويلي كبلي أمين دو إجزابير مسكن كنت اللينا مفراي كبكيو آمين كنت اللينا أنا النتك سبريو بزحو جزين بيت كريستيان حمامسا إذا أنا ذبل نجر إجزابير كسورو لهم عند كنت اللينا إجزابير ما هم مخبريس كنت اللينا إجزابير مسكن هاليلويا يسوع قويتايو يسوع قويتايو يسوع قويتايو هاليلويا صار ما خسبريو تاوش زلوا كبر نجزابير زخونه نجر دما كوت إجزابير مسكن هاليلويا كرمنا بتقولت مخادنا جن هذا حتى كحتتي كلها أنا بتقولت منفس كلنا إجزابير إسرائيل لوين نبزع عوت زقتهم تريتو سلزخونو سلزحاريوم ناتو سلزجبرهم ترايو أبز حدش كيدان زلنا نحنا دما بخريستوس يسوس إنا ولدو نخون بخريستوس يسوس تراينا دما تريتو نخون سلازي كن محج ما يبي مزقوي تازي زي تلالهم نزقوي تازي نقل مدحانيهم غيركم زي تقبلكم مثل ولدنا تسير أخوكم اندحر اللهم أنا حد الكباكم قويتا كل جزء داو تزرقحن كقبلكي دلويو هذا نجر كن حطوا له نسخة خين قويتا دو تقبله عفتي نسخة خين قويتا دو تقبليه سلاخي واقات خفيلي سلاحاتيات كي قويتا يسوس أم مسكال تنتلتي الواقع خفيلي
እወ እዚ ጎይታ ሞይትለዩ ሕጂ ድማ ጎይታይን መድሓኒየን ገይረ ክቕበሎ መሰል ውልድነት ክቕበል ይደሊ ኣለኹ ዝብል ሰብ ተሎ ዕድል ክህብየ ክንፅልይ ኢና እሞ ብድሕሪኡ ናብ ጸሎት ክንሓልፍና እግዚአብሔር መስገን እንተለኹም ምስከ ጎይታ ክቕበል ዝደሊ ሰብ ድሕሪ ኣሎ ኢድኩም ከተርእዩን ኢኹም ቅድሚ ሕጂ ነዚ ጎይታ እዚ ኣብ ሂወትኩም ዘይዓደምኩም ዘይተቐበልኩም ሰባት እንድሕር ኣለኹም ኣናይ ምድሓን ጊዜ እጂ እያ ዝብል ቃል ጽባሕ ኣይኮነትን ጽባሕ እንድሕር ትጽበ ኾንካ ተምድሓን ከተምልጠካ ትኽእል እያ ናይ ምድሓን ጊዜ ግን እጂ እያ ድሕር ኣለኹም ኢድኩም ኣርእዩን ጽልየልኩም ኢና ኦኬ ኩላህና ብጎይታ ኢና ማለት ጎይታ ይመስገን ሃሌሉያ እስከ ክንትስይና ምኮፊልና ስለ ዝጸናሕና ሃሌሉያ ሃሌሉያ እስከ መዘምራን ክትሕግዙን ኢኹም እሞ እግዚአብሔር ከኽንብሎ ኢና እጂ እግዚአብሔር ኣብ ነገራትና ቃል ከውፅእ ክንጽውዓ ኢና ቅድሚ ሕጂ ፍረ ዝኸልዓና ነገር ከምቲ ዝግባአና ክንዕንብብ ከምቲ ዝግባአና ክንከውን ዝኸልከለና ነገር እግዚአብሔር መወዳእታ ክገብረሉ ክንጽልይ ኢና ክስበር ዘለዎ ክስበር ንጸጋታትና ዝዓጽወ እቲ እግዚአብሔር ኣባና ዘቕመጦ ክቡር ነገር ከይወፅእ ዝሸፈነ ነገር እግዚአብሔር ሎሚ ግን ቃሉ ልኢኽልና ኣሎ እዚ ቃል እዚ ድማ ናብ ክብሪ ከውፅአና እግዚአብሔር መስገን ንእግዚአብሔር ዝሰኣኖ ነገር የለን እስራኤላውያን ሓይሊ ናይቶም ጸላእቶም ክርእዩ ይኽእሉ ነይሮም እግዚአብሔር ግን ብዘገርም ነገር ገይሩ ንጸላእቶም ኣጽኒትዎም ንዓመታት ካብ ፍረ ጥርሖም ዝተረፉ ዝነበሩ እግዚአብሔር ግን ነገራቶም ክልውጥ ከሎ ንርኢ ናትካ ነገር እውን እግዚአብሔር يأكل كبلو يدلله ناي هيوتنا نجر ناي حدارنا نجر ناي تعنانا نجر ناي هاجرنا نجر ناي كل حدوتاتنا እግዚአብሔር ሓንቲ ቃል ተውጪ ተወዲኡ አሜን ዶ እግዚአብሔር ሓንቲ ቃል ተውጪ ተወዲኡ እግዚአብሔር ተተዛሪቡ ተወዲኡ እግዚአብሔር ንሽይ ነገር በተስተናዓቀ ጎጎዝ በሃል ሰገም ዝበሃል ሚዲያናውያን ግን ተዳዕሚኹም እግዚአብሔር ከም ስለዝበለ እግዚአብሔር መስገን ሃሌሉያ ኦ ኢየሱስ ጎይታ እግዚአብሔር ንአኻስ ዘይከኣለካ ታያሎ ዘይከኣለካ ታያሎ ዘይከኣለካ ታያሎ እግዚአብሔር ንዓኻ ዝስኣነካ ታያሎ እስከና ሐሰብና እስከዋቴ ዝስኣኖ ምንም ነገር የለን እግዚአብሔር ነገራት ከዕሪ ይኽእል ኣብ ህይወትካ ዘሎ እግዚአብሔር ዝስኣኖ ነገር የለን ንዓኻ ዘይከኣለካ ታያሎ ዘይከኣለካ ታያሎ ዘይከኣለካ ታያሎ እግዚአብሔር ንዓኻ ዝስኣነካ ታያሎ ወላ ሓንቲ የለን ሃሌሉያ ዝስኣነካ ታያሎ ኢየሱስ ጎይታ እንዲኻ ንስኻ ዝስኣነካ ታያሎ ኩሉ ቀሊል ኩሉ ቀሊል ኩሉ ቀሊል ሁወ ቀሊል ኩሉ ቀሊል ኩሉ ቀሊል ንዓኻ ዘይከኣለካ ታያሎ ንዓኻ ዘይከኣለካ ታያሎ ንዓኻ ዝስኣነካ ታያሎ ንዓኻ ዝስኣነካ ታያሎ ጥራይ ሓንቲ ቃል ተዛረብ ሓንቲ ቃል ተዛረብ ሃሌሉያ ሓንቲ ግዜ ተዛረብ ነገራት ወካክል ጥራይወ ጥራይ ሓንቲ
ቃል ወማዓንቲ እግዚአብሔር ኣብ ነገራትኩም ሓንቲ ቃል ይዛረብ ሃሌሉያ ጎይታ ኢየሱስ ተዛረብ ነገራት ክልወጥ ጥራሕ ሓንቲ ቃል እወ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ነገራት ክልወጥ ኢየሱስ ንስኻስ ናይ ዘላለም ሕይወት ቃል ኣለካ ንስኻስ ጸኒዑ ዝነብር ቃል ኣለካ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ቃል ኣለካ ዘሳግር ቃል ኣለካ ወጎይታ ኢየሱስ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ቃል ኣለካ ዘሳግር ቃል ኣለካ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ቃል ኣለካ ዘሳግር ቃል ኣለካ ኢየሱስ ንስኻስ ናይ ዘላለም ሕይወት ቃል ኣለካ ንስኻስ ጸኒዑ ዝነብር ቃል ኣለካ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ነገራት ዘጸብቅ ቃል ኣለካ ዘሳግር ቃል ኣለካ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ቃል ኣለካ ዘሳግር ቃል ኣለካ ዝፍውስ ቃል ኣለካ ዘናግብ ቃል ኣለካ ዘንብር ቃል ኣለካ ቃል ኣለካ ዘሳግር ቃል ኣለካ ብውሑድ ብብዙሕ ብልሓት ዘይሰኣልካ ገለኻን ጨንቀካ ደገፍ ዘየድልየካ ዓቕሚ ወሒኑካ ዘይትገድፎ ጀሚርካ ብሓስኻ ያዕቆብ ኣኽራናት ተኺሎ ብንእሽቶ ጎጎ ንምድያም ትድዕምኾ ብንእሽቶ እምኒ ንጎልያ ተውድቖ ብንእሽቶ በትሪ ንማያት ምኽንያቱ ኣብ ውሽጡ ካልእነት ካሉ ምኽንያቱ ኣብ ውሽጡ ትናትካ ሓይሊ ኣሎ ምኽንያቱ ኣብ ውሽጡ ካልእነት ካሉ ምኽንያቱ ኣብ ውሽጡ ትናትካ ዓቕሊ ኣሎ ምኽንያቱ ኣብ ውሽጡ ካልእነት ካሉ ምኽንያቱ ኣብ ውሽጡ ትናትካ ሓይሊ ኣሎ ምኽንያቱ ኣብ ውሽጡ ካልእነት ካሉ ምኽንያቱ ኣብ ውሽጡ ትናትካ ዓቕሚ ኣሎ እግዚአብሔር ንዓኻ ዘይከኣለካ ታያሎ ዘይከኣለካ ታያሎ ዘይከኣለካ ታያሎ እግዚአብሔር ንዓኻ ዘይከኣለካ ታያሎ የለም እግዚአብሔር ይጨንቆ ዘይከኣለካ ሃሌሉያ ኢየሱስ ጎይታ ይሃንስ ዘይከኣለካ ታያሎ እግዚአብሔር ንዓኻ ዝስኣለካ ታያሎ ዝስኣለካ ታያሎ ዝስኣለካ ታያሎ እስከ ሕዋተይ ሓደ ነገር ክንገብር ኢና ኣብ ነገራትና ምስ ጎይታ ተስእ ክንብሎ ኢና ዘድከመና ነገር እንታይ ኣሎ ናተይ ነገርሲ ከመይ ክኸውን ዝበልናዮ ንእግዚአብሔር ግና ቀሊል እዩ ሕዋተይ ንእግዚአብሔር ግና ቀሊል እዩ ናይ ጥዕናና ነገር ድዩ ናይ ሓዳርና ነገር ድዩ ናይ ሃገርና ነገር ድዩ ናይ ማሕበርና ነገር ድዩ
ዝኾነ ነገር እንተሎ ንእግዚአብሔር ግን ዝሰኣነው ነገር የለን ንእግዚአብሔር እስከ ከምኡ እስከ ንበሎ ኩሉ ቀሊል እስከ ክንብሎ ኢና ሃሌሉያ كل قليل كل قليل كل قليل نعخاسك عليك تيالو نعخاسك عليك تيالو نعخاسك عليك تيالو نعخاسك عليك تيالو حالة قلب تزارب حالة قلب تزارب حالة قدي تزارب نقرات كل وحالة قدي تراح حالة قلب تزارب حالة قلب تزارب حالة قدي تزارب نقرات كل ሃሌሉያ ኢየሱስ ጎይታ ኢየሱስ ጎይታ ኣሕዋተ ንዑ ዝጨንቆ ምንም ነገር የለን ዘድከመና ነገር ኣሎ ዶ ከም እስራኤላውያናትና ነገር ተወዲ እግዚአብሔር ረሲዕና ኢሎም ብነገራት ተኸቢብና ብዕዳ ተኸቢብና ብዙሕ ነገር ተኸበብና ነገር ተሃለው ሎማዓንቲ ግን ዛ መዓልቲ እዚኣ ነገራት ክስበር እዩ እግዚአብሔር ህዝቡን ቀሊል እዩ እግዚአብሔር ለማዓንት ሓንቲ ቃል ምዝልእኽ ነገራት ክዕረይ እግዚአብሔር ድማ ኢሉሎ ምን ንጋፍ ይኸውን እዩ ሃሌሉያ ጸላይ ምስዓር ክኸውን እዩ ዝተዓፀወ ነገርካ ክወፅእ እዩ ሃሌሉያ ዘይፈረኻሉ ነገር ኣሎ ዶ እግዚአብሔር ግን ቃሉል እዩ ኩሎ ምፍራይ ክኸውን እዩ ፍረኻ ዝዓፀወ ጸላይ ክውቃዕ እዩ ከይትዕወት ብዝተፈላለየ መገዲ ዝዋጋእካ ጸላይ ክውቃዕ ኢሎም ዓንቲ ግና ሓድነት ህዝቢ ኣምላኽ ፍቕሪ ህዝቢ ኣምላኽ ብዝተፈላለየ ነገር ሓደ ኸይከውን ኩሉ ከም ሓደ ህዝቢ ጠጠው ከይብል ኣፍሰ ዝተፈሩት ደው ከይብል ብዝተፈላለየ ነገር ህዝቢ ኣምላኽ ዘዳናገረ ጸላይ ሎሚ ግን ክውቃዕ እዩ እስከ ኣዳውና ከነልዕል ኢና ምኽንጽልይ ኢና بشم يسوس كن وقعينا كسبر زلولو مكسبري هاليلويا هايلو صلاخو قايلو معنتي بيس كريستوس مخراغان انت انا يفرس علهو بستفلالي مغدن حزب املاك تسفا زقرتك بيس كريستوس حسابك كله مخرخا كله انا يبتنلو بيس كريستوس سراخا يبتن علما غايو على هون بيس سم مخراغان انت وقعلو انا دخام زبل يوقع سقاون نزبل يوقع كم صار ما خوينو نتك زابير ابانا زقمطو كبر نجر كيوت زشفنا نجر بيس كريستوس انا يسور الله انا النتي السبر بيس اسمي السبر انا النتي السبر بيس كريستوس السبر بايك زابير كبر كيوت لازم مدراو نجر كنقوي منفساو نجر زرسعنا لو مجني السبر ددحر سقاخ تقويه منفساو نجر تقبيرو ددحر جنزب كنقويه منفساو نجر تسلميتنا لو مجن صار ما يسبر لو مجن صار ما يسبر اتنا اكزابير كبر عم نفسه وكف حزب املاح زلو يوصع باسم يسوع يوصع باسم يسوع يوصع باسم يسوع يوصع كابتا هبا خيو يوصع باسم يسوع هاليلويا بيسوس كريستوس ما نصلي الله شيك وانا ما فادا كاندار ابو انا يصلي الله لما انت مفراي سلازي جمر تمسكن لوط سلازي جمر تمسكن بصلاع سلازي حفركا لما انت انا يمسكنك الله زق قال زي زسبرو زعناو زقيرو نغير سلازي تمسكن كما أسرت تفتحو سبس لزلو أنا يمسكنك الله لو تسلز خون زلو تمسكن متساس لزخون زلو تمسكن أنا بشم يمسكنك الله قال كان خنتو عيل عكايون فرق خفري سلسلت كالنا سلق قال كتمسكن نزهز بزا أنا يبارك الله
نزه حزب بشميس يبارك الله زه حزب بمنم ነገር አይታስ ወጪው ብርሃን ይውጣ ነዛ ጸልሜታ ዘላ ዓለም ብርሃን ይውጣ ዝሸፈነው ዝሐሰው ነገር ጤሱ ይውጣ በኢየሱስ ክርስቶስ ስም ብርሃኑ አይከልከል ፋኑ አይከልከል ጸጋታቱ አይከልከል ሰንቲቁ ይውጣ ብስም የሳኔ ጸልያለሁ ናብቲ ዝጸዋዕ ኸዮ ናብቲ ዝሓረ ኸዮ ናብቲ ዝመደብ ካሉ ይውጣ ብስም የሱ ይጸልያለሁ ዝሓዞ ዘበለ ይበጣጣስ زاسر زبالة يبتعتس ناب كبري أوتاي بيس كوستش زهز بزي كلا إجزي أبزي مفراي أيوتو بشمية سيت لي الله ناب فرايتو بنفسات مفراي يخون بتعنا مفراي يخون بولد مفراي يخون بسبوع هدار مفراي يخون بوزع نجار مفراي يخون كويتا لو ما أنت نتسأل عسل زحفر كاية تمسكن صلاعي بزعبانا زبلو ززاربو خلو أردي خانا لها نسو لبوز مكخ بأنا زرعد مخانو مير كانا لها زيد تسمعنا نحنا نرأسنا امناتك نزارب نحواتنا امناتك نزارب بشيم يسوس بقالك امناتنا سلزل عالكا يمسكنك الله سلق عالكا تمسكن سلز نبرنا جزية تمسكن كبرين بكالنا قويتا تمسكن هاليلويا زمسلك والحدث لزهل كبرنا بكالنا أبو تمسكن كبر كله تتقلل العقد رايخون بود خبيش ميسوس تصلي الله أنا آمين هاليلويا كويتا يباركم كبرنا እግዚአብሔር ይሁን እስኪ እግዚአብሔር ይባርክካ እግዚአብሔር ጸጉ ይብዛልካ ባርክዎ እግዚአብሔር ይመስገን ሃሌሉያ ጎይታ በስምካ ነባርኮሎና በስም ኢየሱስ ክርስቶስ እግዚአብሔር አብላይ እነሆ መግለጽ ክብርካ ግብሮ ንብላሎና ብዙ መኸርካዮ ምኽሪ አይከልከል ንብላሎና ከም ሐያል ጅግና ቀቀርሚ ይውጻ ንብላሎና ነገሩ ሁሉ ይጸበቅ ንብላሎና በመንፈስካ ክደኖ ንብላሎና እግዚአብሔር ዝረጎጽ ዘበለ ይውረስ ንብላሎና ምርኩ ይመለስ ንብላሎና ኃይሉ ተሐደስ ንብላሎና በሐድሽ ቅባት ይውጻ ንብላሎና ንህዝብኻ የገልግል ንብላሎና በጎይታ በኢየሱስ ክርስቶስ ያውስም ለመዘምራን ደማነ መስግነካሎና እግዚአብሔር ባርኮም ንብላሎና አቦ ኃይልኻ በኦም ይገለጽ ንብላሎና ዝኽልክሎም አይሃሉ ንብላሎና በቅባት ይውጹ ንብላሎና بحيل منفس كاي برتع نبلالونا من قدوم يمدمد نبلالونا يبزح نبلالونا مشترات كاي قلت علم نبلالونا بمنفس كاي برتع نبلالونا وشتوم يتحدث نبلالونا أمروم يكبا نبلالونا بقوي تابي يسوس كريستوس ياوسم لازم ذهب كان ناقزيابير نمسكنك كبر خلنا نقزيابير عملاخ يخون مزمران ونقزيابير يبارككم كبرنا عملاخ يخون يسوس كريستوس قوي تاي أملاخ بكل بركة باريخنا له እግዚአብሔር هو كن حقوس بأملاخ سلازخونلنا تسفانا كلملم كم أملاخ سلازخونلنا نزان إحنا رخيبنا زلنا زي رخبوا بزحات الله نزان إحنا نتصنعنا على زلنا متصنع زي رخبوا اتسناي من كن يلي إننا ندابلو نفسهم تحلولو بزحات يمزل እግዚአብሔር ግና ሰናይ ይግረል ወሬታ ክንመልስ ይግባና እግዚአብሔር መስገን ክብርና አምላክ ይሁን كلو معنتي حدشتي زمتاكم سلام كنبلكم لو معنتي زمتا غاشان دحرالونا سلام كنبل سلامكم كنقبل يبلن እግዚአብሔር ይመስገን እሺ ናፍትመተን ባህታክ ሐልፌ كل ساعة سنبت كم زبله نياملخونا يقلام له غيزي يالونا كاب ساعة 10 فرغان زجمر እሺ አደጋሻ ይረልሁ ግን አፊሪ መስለኒ እጆኻ እንላሌካ እግዚአብሔር ይባርክካ
هاي خبرك جوهاتس بيت أملاخ يخزل الله كبرنا أملاخ يخون أفيري ده يا بير باركة نمسخ ونسناي كبرنا أملاخ يخون يا بير لذي عربون نايت صلوت الله ناي كلام لا جيزي الله أبايتون ناي بايبل استاد الله ناي ديتات ناي منسيات كله نحبر ناي بوتاتون الله زي بير مسجن أبت كله محبر تدالو مدبات كنكافل كم تمهرنا يو بحد من قدي بحد حساب كينا زي بير باركم كاله متن بهتا تني حبار كونفرنس عرب ساعات حمشته قدام سنبت سوري عربن قدامني ساعات 3 قدام ساعات 3 عرب خا ساعات حمشته زجمر كوينو بوتا دما اب ኢትዮጵያ ወንጌላዊት ቤተክርስቲያን ማርካም ኤን ፊንች ማለትዩ አው ክግበር ተወሲኑሎ ምክንያት ኣብዚ ተባሂለ ነይሩ ግን ናይ ቦታ ጽበት ከጋጠም ይኽእል ስለዝበልዎ አው ክውን ተወሲኑሎ ለዚ በስ መሰረት እዚ ዝመጽ ዓርቢ ናይ ጸሎት ኣይክህልውኒ ማለትዩ ናይ ሕብረት ስለዘሎ ማለትዩ ኣብቲ ናይ ሕብረት አው ክንካፈል ስለዘለና ማለትዩ ካለ ማሕበር ናይ አኼባ ጉባኤ አገልገልቲ ንዕለት 23 ጉንበት ሶነ ማለትዩ ሎንግ ዊኬንድ ያትኸውን ደላ ሰዓት 5 ኣብ ቤተ ክርስቲያን ክህልወና እዩ ስለዚ ኩላትኩም ጉባኤ አገልገልቲ ንዕለት 23 ኣይትረስዕዋ ሰዓት 5 ኣብ ቤተ ክርስቲያን አኼባ ክህልወና እዩ ካለ መርዓ ሓውና ዮናስን ሶሎሞን ን28 እዚ ወርሒ እዚ ስለዘለው ድማ በጸሎት ኩልና ዘከርና በመደዋል ድማ ነተባባዓዮም እግዚአብሔር በኩሉ ክረዶም ክብርና አምላክ ይኹን ካለ መተንባታ ናይ ስነ መለኮት ቴዎሎጂ ትምህርቲ በቤቴል ቤተክርስቲያን ለንደን ናይ ዓዲ እንግሊዝ ማለትዩ ኣብ ኦዶ ከተማታት ይምህርዮም ናይ ሰርቲፊኬት ናይ ዲፕሎማ ኮመንዳበለ ኮርሳት ይሁብዮም ስለዚ ነዚ ክመሃር ዝደሊ ወይ ትደሊ እንድሕር ኣለኹም ክፉት ኣሎ እቲ ቤት ትምህርቲ ድማ ሓላለፉሉ ማለትዩ ኣብዚዩ ክኸውን ግን ትገባብ ኣለዎም ንዝደሊ ግና ተዳልዩ ከም ዘሎ ክትወስዱ ትደልዩ ድማ ክትምዝገቡ ከም ትኽእሉ ሓብሩልና ስለዝበሉ ንሕብር ኣለና ማለትዩ እቲ ትምህርቲ ኦንላይን ኮይኑ ኣብ ሰሙን ሓንቲ መዓልቲ በአካል ኢን ፐርሰን ካግ የረም ዘመሓላልፎ ማለትዩ 3 ተርም ኣለዎ ንሓደ ዓመት ዝቕጽል ማለትዩ ናብ ዲፕሎማ ክቕጽል ዝደልዩ ድማ ክፉት ከም ዘሎ ማለትዩ ስለዚ ትዝርዝር ሓበሬታ ንዝምልከት ምስተመዝገብኩም ክወሃብ ማለትዩ ሕጂ ግን እንታይና ንብል ዘለና ማለትዩ ናይ ቴዎሎጂ ስነ መለኮት ከፊቶሞ ዘለዎ ዕድል ክጥቀመሉ ዝበለ ክምዝገብ ከም ዝኽእል ብነፃ እውን ኣይኮነን ክኽፈል ኣለዎ ማለትዩ ነታ ናይ ሓደ ዓመት ኮርስ 520 ፓውንድ ናይ ዓንዲ እንግሊዝ ማለትዩ በትናቶም ገንዘብ እዮም ተሓስቡ ስለዚ 520 ፓውንድ ክፍሊት ከም ዘለዎ ድማ ክንሕብረኩም ካለ ዘድሊ ተወሳኺ ገና ምስተራኸብኩም ምስተመዝገብኩም ኩሉ ዘድሊ ነገር ክህቡ ክእሉ ማለት እዮም እቲ ንሕጂ ዝተዋሃበና ገንዘብ እዩ እግዚአብሔር ይመስገን ካለ ሃና ሓፍትና ኣለኽዶ ሃና እሺ ሃና እግዚአብሔር ባራኪ ሃና ሓፍትና ማእከልና በዓል ቤታውን መጽኢሎ ብርኸይ እስመሮም ኳሕጎሰኩም እግዚአብሔር ይባረኽ ስለዚ ከምቲ ኩሉ ሰዓት ንገብሮ ክንቅበሎም ይግባአና እዩ ሃና ነዊሕ ዓመት ጸኒሓ እግዚአብሔር ድማ ጽቡቕ ነገር ገይሩላ ኣሎ እግዚአብሔር ይመስገን ኳሕጎሰኪ ስለዚ ኣብቲ ሓጎስኩም ክንውዕል ኣብቲ መጽእ ዘሎ ከምቲ ኩሉ ንኩሉ ንገብሮ ምቅብባል ክንገብረሎም ኢና ተዳሊና ንምጻእ እግዚአብሔር ይመስገን ኣብ ጸሎት እውን ማን ሓግዞም እግዚአብሔር ብኩሉ ክረዶም ስለዚ ኣስመሮም ሓውና ጅኻ ሕዋትካይና ቤት ኣቦኻ እዩ ኣና ሓፍትናውና ሰስኒ እግዚአብሔር ብኩሉ ይባርኽኪ ኣምላኽ ገጹ ይብርሃልኪ ክብርና ኣምላኽ ይኹን እግዚአብሔር ይመስገን ስለዚ ወዲና ለና ፓስተር ክጽውዖ ናይ መጨረሽታ ባርኾት ንቅበል እግዚአብሔር ባርኽን ቅዱሳን እግዚአብሔር ዝተመስገነ ይኹን مخاب زلنا ده تسع أملاخ مسكن سكن أملاخنا مسكنه
እግዚአብሔር ንህዝቡ ስለዝመክር ንህዝቡ ስለዝጸናንዕ ተስፋ ህዝቡ ስለዝሕድስ ክንደንን ስለዘይሓድገና ክንሕለል ተስፋ ክንቀብጽ ስለዘይገድፈና እግዚአብሔር ንድኹም ሓይሊ ንስኑፍ ከዓ ብርትዐ ስለዝውስኽ ሎሚ በቃሉ ስለዘበርትዓና ሎሚ በቃሉ ስለዘተስአና ሎሚ በቃሉ ተስፋና ስለዝሓደሰ ሃሌሉያ ሃሌሉያ በሓባር ኮይና ንእግዚአብሔር ከነምልኽ ከለና እግዚአብሔር ስለዝኸብር አብዛ ንዕኡ ዘይትፈልጥ ከተማ እዚ መጻእተኛ ዝኾነ ህዝቢ በሓባር ኮይኑ ህያው ዝኾነ ዝሰምዕ ዝምልሽ አምልኾ ዝግብኦ አሎ ብምባል ኣብ ቅድሚ እግዚአብሔር ከነምልኽታይ ዝበለ ዕድል እዩ ነዚ ህያው አምላኽ ክንፈርሕ ንዕኡ ከዓ ከነምልኽ እዚ ዕጫ ክፍልና ኮይኑ ሕዋተይ ሃሌሉያ ሃሌሉያ እዛ ጉባኤ እዚኣ ብሰማይ ትፍለጥ ጉባኤ እዛ ጉባኤ እዚኣ መላእኽቲ ዝጥምትዋ ባሂልዎም ዝርእይዋ ጉባኤ እግዚአብሔር ይመስገን ሃሌሉያ ንስሙ ክንእመን ካብ እግዚአብሔር ኮይኑልና ንዕኡ ኸነኽብር እዚ ዕጫ እዚ በፂሕና ንዕኡ ክንውድስ እግዚአብሔር ዝተመስገነ ይኹን ኣብቲ ምስጋና ሓርነት ኣሎ ኣብቲ ምስጋና ሓይል ኣሎ ኣብቲ ምልኾ ዓወት ኣሎ ኣብቲ ምልኾ ውርደት ናይ ጸላኢ ኣሎ ሃሌሉያ እግዚአብሔር አቦናን አምላኽናን ነመስግነካ ኣለና ካብ ዘለዓለም ንዘለዓለም ክትምስገን ዝግባእ አበር ኮነ ነቐፋ ዘይብልካ ጉድለት ኮነ መንቅብ ዘይርከበካ ንህዝብኻ ንፍጥረት ኩሉ ሓሳብካ ኩሉ ሰዕ ሓሳብ ድሓን ዝኾነ እግዚአብሔር ብሩኹን ሕያዋይን አቦ ነመስግነካ ኣለና ክብሪ ንህበካ ኣለና ከማኻ ዝበለ ኣብ ላዕሊ ኣብ ሰማይ ኣብ ዝውን ኣብ ምድሪ ዝተኻኸለካ ዝዳረገካ ወላ ሓደ የለን ንስኻ ጸብለል ዝበልካ ብሉጽ አምላኽ ኢኻ እሞ ንስኻ እግዚአብሔር አምላኽ ኣብቲ ጸልመተ መንነትና ብርሃን ይብራህ ኢልካ ንዓኻ ክንፈልጥ እግዚአብሔር ብእምነት ከዓ ንዓኻ ኸነምልኽ ናብዚ ምርዳእ ዘምጻእካና ንስኻ ኢኻ እሞ ንባርኸካ ኣለና በዛ መዓልቲ እዚኣ እግዚአብሔር አምላኽ ብዝተፈላለየ መገዲ ከገልግሉኻ ዘርፈዱ ቅዱሳን ኩሎም ካብ ቤትካ ንባርኾም ኣለና ሓይሎም አዝዝ አበርታዓዮም ካብዚ ዘለዎም መመሊስካ ወስኮም እግዚአብሔር አምላኽ ከምቲ በቃልካ ዝተባህለና ነፍስ ወከፍ ዝተሓዝ ሒዙ ኣብ ስፍርኡ ቆይሙ ዝነበረ ኣብዚ ማሕበር ዝውን እግዚአብሔር በቲ ዝሃብካዮ ጸጋ ተኣሚኑ ነፍስ ወከፍ ኣብ ስፍርኡ ደው ክብል እሞ ኸስልጥ እግዚአብሔር ጎይታይን አምላኸይን ናይ ኩላህና ከዓ ተማላልዩ እግዚአብሔር ነዛ ማሕበር ዝሃንጽ ንኣኻ ዘኽብር ክኸውን ንነፍስ ወከፍና ሕጅውን እግዚአብሔር ብጸጋኻ ደግፈና መመሊስካ ካብቲ ማዕለያ ዘይብሉ ሃብቲ ጸጋኻ አንጀር ምበልና እግዚአብሔር ዘይባኣኻ ሰናይ ከም ዘይብልና ንእመን ኣለና እሞ እግዚአብሔር ኣብዚ ምድሪ እዚ ሰዓርቲ ኮይንና ንወጸሉ እግዚአብሔር ደገ ጸላእትና ንወርሰሉ ካባኻ ዝኾነ ጸጋን ሓይልን ዕጥቅን ይብዛሓልና ንበል ኣለና ንህዝብኻ ብሰናይ ነገራት ግቦ እግዚአብሔር ጎደሎ ህዝብኻ ምላእ እግዚአብሔር ህዝብኻ ብቅድሜኻ ዝተዝኾነ ለይሉ ዝብለሉ ነገር ብበረኸትካ ተቐባበሎ እግዚአብሔር ብመልሲ ተቐባበሎ እግዚአብሔር ንዝሓመመ ብጥዕና ተቐባበሎ እግዚአብሔር ንዝጎደሎ ብምልአት ብበረኸት ተቐባበሎ እግዚአብሔር ሕቶ ንዘለዎ ጾር ንዘለዎ እግዚአብሔር በቃልካን በትግኑን ሽምካን ብምንክብላል ተቐባበሎ ብላለኹ እግዚአብሔር ሰላም ንዝሰአነ እግዚአብሔር ንስኻ ሰላም ኩኖ አቤቱ ሰላም ሃቦ ኣብ ስሩሑ ሰላም ሃቦ እግዚአብሔር ህዝብኻ መብራህቱ ደሚቑ ክበርህ እሞ ንብዙሓት ከዓ ንምርኮ ንብዙሓት ከዓ ንበረኸት ምኽንያት ክኸውን እግዚአብሔር እነሆ ንህዝብኻ ብፍልጠት ፍቓድካ ባርኮ ብጥበብ ባርኮ ኣብዚ ዘመን እዚ ከዓ እግዚአብሔር ብኸመይ ክመላለስ ከም ዝግብኦ ክፈልጥ ምእንቲ ብምስትውዓል ባርኮ ንኽፉእ ዝጽየፈሉ ንጽድቂ ከዓ ዘፍቅረሉ ጸጋን ምስትውዓልን ኣብዝሓሉ እግዚአብሔር ስለዝሰማዕካና ንህዝብኻ ሓዲግካን ጠንጢንካን ስለዘይትፈልጥ ክብሪ ንህበካ ኣለና
እግዚአብሔር ኩሉ ሰዓት ተስፋና ንስኻ ኢኻ ዛ ተስፋ እዚኣ ሒዛትና ኣላሞ ክብሪ ንህበካ ኣለና ኣባና ሰናይ ግብሪ ዝጀመርካ ክሳዕ መወዳእታ ክሳዕ ምግላፅ ጎይታና ኢየሱስ ከም ትምልኦ ኣሚንናን ተረዲእናን ኣለና እሞ ንባርከካ ኣለና እግዚአብሔር ስለ ሰማዕካና ተመስገን በተፍቅሮ ወድኻ ብጎይታ ብኢየሱስ ስም አሜን ሰላም ኪዱ كم زبلك قالوا زنبرقق ليسوس آمينو تصوروا يلكس كم قمت تبتينو نعجوها حوي نعجوها حاتي من شعرفتيو يسوس بيتن عبدكن بغلو استحلل بركب إلن يولدا كابت صعب رنون يعرفا كم زبلك قالوا زنبرقق ليسوس آمينو تصوروا يلكس كم قمت تبتينو